በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ጸሎታ ወበረከቱ ሰሉም ቤተክርስቲያን ለዓለመ ዓለም አሜን። ዝንቱ መጽሐፍ ሥርዓት ዘወፃ መንበረ ማርቆስ ሐዋርያ መድኃኔ ማርቆስ ዘሚሰጥ አንበሩ መምህራን ሊቃነ ጳጳሳት ወብርሃን መጋቢያ ምስጢር ወርኃ ሃይማኖት ናገሩ ትትን ማርያም ዘተርፎ ዓመት ናገሩም በላይ ወበዓመት ናገሩም በህኑ ወበዓመት ናገሩም በዳህር ብሎ መጡ አባ አብርሃም አባ ማርቆስ አባ ማቴዎስ ገበርያን መምራት ወዜና ነገሩ ምሳሎ ጽሁፍ ሰብሳብ ታማሪያ ዘከበት ነገሩ ዘከገብረት ነው ታማራት ወመቅራት መጽሐፍ ስራት ወሰረሩ እምነገራ አረቢ ለግዕዝ ብሔረ ኤርትራ ወዋላ ጳሳሲና አባ ሚካኤል አባ ገብርኤል ወኤጲስቆጶስና አባ ዮሐንስ ማሞወሱ ሰብሔረ አጋዚ ሰለስቱ ዓመት መዋዕል ሙስነ ዘርዓ ያዕቆብ ዘተሰሜ ቆስጠንጢኖስ ማመን እክሰ በሰባቱ ዓመት መጽሐፈ ስርዓተ ሙሴ ከመዝ ይብል በኩሉ ቁርስ ሰንበት ለሰሙኑ ወኩሎ አቲሃ ለእግዝእትነ ማርያም ያጽሩ አመተ ታማሪያ እግዝእትነ ማርያም ወሰኩልን አብያተ ክርስቲያናት በአብይ ክብር ወብዙ ትፍሥሕት እስመ ክብርት ይእቲ እግዝእትነ ማርያም አልቦ ዘይከብር እምኔሃ ታሕተ እግዚአብሔር ወአውገርዞ ከመ ያብጡል አመተ ታማሪያ እግዝእትነ ማርያም በኩሉ ቁርስ ሰንበት ወኩሎ አቲሃ እግዝእትነ ማርያም ወአቲሃሰ ዝውእቱ አመ ሰብኡ ለነሐሴ ቅጽረታ ወአመ ዕስራ ወሰብኡ ለፍልሰተ ሥጋሃ እስከ ዕስራ ወአሜሩ ሰሉሰ በመዋዕለ ይገብሩ በዓለ ከመ ትንሣኤ ወልዳ አማስሩ ለመስከረም በዓለ ተሰላ እግዝእትነ ማርያም ወሀገረ ጸደንያ ወሀበ መካነ መሪና ወይእቲ ስእለት መሰል ብሸተ ሥጋውያን ጸረት ጽፋተ እምኔሃ አመስራ ወአሜሩ ለዘወረ ወአመስራ ወአሜሩ ለጥቅምት ወአማስሩ ለኅዳር በዓታ ውስተ ደብረ ቁስቋም ዕስራ ወአሜሩ ለዘርዔ ዘካርያስ ተቋመ ማኅተት ወአመሰሉሱ ለታኅሣሥ በዓታ ውስተ ቤተ መቅደስ ወአመስራ ወአሜሩ ለዘወረ ወአመስራ ወሰኒ ወዘገብረ በዓለ ደቅስዮስ ኤጲስቆጶስ ወሰብአ ለዛቲ ዕለት ወሀቦተ ልብሰ ዘይተገብረ በለሰብእ ወንበሪሂ ዘይነብር ዲሁ ካለ አመስራ ወሰሙነ ጌና ወአመስራ ወተብስሩ ዘወረደቱ ለመድኃኒነ በዝህ ወር ወአመስራ ወአሜሩ ለጥር ዕለቱ ወአመስራ ወሰሉሱ ለየካቲት ለወሀበ ወልዳ ኪዳነ ምሕረት ወዘገብረ ተስካራ ወለጸውዐ ስማ ወአመስራ ወአሜሩ ለዝህ ወር ወአመስራ ወሰሙኑ ለሰኔ በዘተጋቡ ሐዋርያት በዘወረደ ወልዳ በንጽሕተ ቤታ ወአመስራ ወአሜሩ ቅዳሴ ቤታ ወአመስራ ወአሜሩ ለሐምሌ ወኮነ ኩሎን በዓላት ያለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሳ ወያክብሩ በለዝንቱ በዓላት ከመ እሑድ ሰንበት ይገብሩ ቦቶሙ ወይምንትኒ እምዓመት እስከ ዓመት ወእስከ ለዓለም ወበዓለምቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኩሉ እሑድ ሰንበት ዘይበጽሐ ቤተ ክርስቲያን ለሰሚዐ ተአምሪሃ ለድንግል አበው ሊቃነ ጳጳሳት ለአቅድመ ዘከረተ ስሞሙ እምይእዜሰ ኢለው አው አንስት ለመይከለው ወደዌ ምክንያት ወኩሉ ነው ለሥጋ ወኩሉ ግብር ዘይክለው ውስተ ቤተ ክርስቲያን እስመ ኩሎም ዘይሰሙ መጽሐፈ ታማርያን ዘትነበብ ነዋርቆሙ እግዝእትነ ማርያም እምይእዜሰ ኢለው ወእምይእዜሰ አንስት በዓላት በዕለቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በእሑድ ሰንበት ይጋቡ እድ ወአንስት ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውጽኡ ሰርጓቲሆሙ ሰርገ ወርቅ ወብሩር እምደዊሆሙ ወማኅፀቢሆሙ ወእምክሳውዲሆሙ ወማእዛኒሆሙ ወአርስቲሆሙ ወባሕቱ አንስት ሰይትገለበ ርእሶን በከመ ነገረ ጳውሎስ ወይደሉ አስተጋብያን እምነሆን ለሰሚዐ ተአምሪሃ ለማርያም ወይከውን አብይ አርሙ አልቦ ዘይትናገሩ ዘጸንዐ ኮይኑ ወዘደክመ ነቢዩ ይስማዕ ቅድመ አመተ ተአምሪሃ ለእግዝእትነ ማርያም ይባረክ ካህነ ምስራቅ ምዕራብ ሰሜን ወደቡብ ወእምኩሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ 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 በስመ አብ ወወልድ ወመንፈስ ቅዱስ አሐዱ
ሰላም ለማርያም ዘበአማን ዘይተገበሮ وزعل منذ أمامنا سلطوا الذي ويتبلغون سلابا وليتوا لبرسوس ربما وغزانا وقيام بسلك عرون البيع رسول بعض رسول النهي بسلك عرون أبا مكان وأبا كبير وكانوا عبد وغزانا يكون اسمنا النهي نسعنا بسلطان زيعمو وانتزل عبزنا وعصرنا وعصر يتفتر زي أكبر وعلى الدين معرفة كمهور سنبنا إسكامي وسوى صاحبي العالم عالم أمين وزل يكبر ورادي على زيتنا معلم يكبر ويكبر برود تأسيس وسلسل مسعاب برود كيوكم سلوك سلالم عالم أمين يساقلاتي وورسجي وقت يمانا وورسجي وعن سابق بلوسان سيب تنسي وقت يمانا كبس رجل زرقو ابنجي تيابي كار وصا ابنجلسي وقت يمانا زوصا ابنجي تبغير زعان تحصل لكبتو وسبركو وصروني وكبتو تبسي وقت يمانا نقل ترجي درسك معصر يوان عمين ترقلنا وكابيو مسلين تبسي وقت يمانا نقل ማርያም ምድረ ቅዱስ ደረሳች እግዚአብሔር የዚያን ለምን መናብሮ በዋው ሴትጅ ረሲ ኦት ዲ ማርያም ድንግል አሰራች ምን እግዚአብሔር ቃል ያረ በቅዱሳኒሁ ረሲ ኦት ዲ ማርያም ድንግል ሰብረች እግዚአብሔር ተወለ ነጅ ቃል ተሰግደቱ ስራው መንፈስ ቅዱስ ረሲ ኦት ዲ ማርያም ሞ አንቺ ባባላቲ አነ ረሲ ኦት ዲ ማርያም ድንግል ዘወረጂ ለአማይር ዛተ ማተወል ግባችን በሉስና ደረደቱ ሰላም ለጂ ኦት ዲ ማርያም ድንግል ተወረች አባከ زي الناس مسألة مع سنجي سلام لجي أو زيدي مريم نقول دورج نقص زيد راهو وزيد ولد عن قسمات ولد ماشي بندوسون لأن يسوع قدوس سلام لجي أو زيدي مريم نقص مركش مقص زيادة لجي سلي وسالي لنا مركم كورج يسوع قدوس كم يسأل لنا هذا وين أمرها لزتنا كبدس نقول مريم وعمل هذا على نصران بكم هذه ومسيح وصلوا له سنة يسالم
ያቀውሞ ቅድመ በከመ ጾም ውስተ ሕገ እግዚአብሔር ኩሎ ተባይተ ዘይፈትም አይጸነሙ ቅዱስ ይሰምዕ እግዚአብሔር በከመ ያበው መስዋዕት በከመ ተድኅለ ውስተ ሕገ እግዚአብሔር ዘወማነክ ወማኮ ክልኤተ ጓለ ርግብ ወሃሎ ነሲ በኢየሩሳሌም በስሙ ስምዖን ውእቱ ጻድቅ ወየዋህ ወይሴፎ ፍስሐሆሙ ለእስራኤል እስመ መንፈስ ቅዱስ ውእቱ ላዕሌሁ ወአርአየ መንፈስ ቅዱስ ከመ ይመውት ዘእንበለ ይርአይ መሲሖ ወወሰደ መንፈስ ምኵራብ ወሰበ አብኡ አዝማዲሁ ለሕፃን እግዚእ ኢየሱስ ከመ ይገብር ሁለቱ ዘመዝገቡ ወተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ እግዚአብሔር ወይቤ ይእዜ ተስዕሮ ለገብርከ በሰላም እግዚኦ በከመ አዘዘከ እስመ ርእየ አዕይንቲየ አድኅኖትከ አስተዳለከ ቅድመ ኩሉ ሕዝብከ በከመ ትክስት ብርሃነ ለአሕዛብ ወክብረ ለሕዝበ እስራኤል ወዮሴፍሰ ወእሙ አንከሮ በእንተ ተብዕለ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ስዩም ለቀደምቶሙ ወለተሳወቶሙ ለብዙኃን ውስተ እስራኤል ወለትምህርተ ትምህርት በዘይት ወቀስ ወለችሰ ይበው ውስተ ነፍስኪ ኩናት ከመ ይክስት ህሊና ልቦሙ ለብዙኃን ወሃለወት ሐና ነቢይት ወለተ ፋኑኤል እንተ ነገደ አሴር ወሃለፈ መዋዕሊሃ ወምስለ ምታስ ነበረት ሰብዓተ ክረምተ እምድንግልና ወኮነት ማስበ ሰማንያ ወአርባ ምእተ ክረምት ወይትወፅእ ምኵራብ መዓልተ ወሌሊተ ዘይትትቀነይ በጾም ወጸሎት ወተንሥእ ሶቢዓ ወገነየት ወአኮተቶ ለእግዚአብሔር ወነገረቶ ወእንቲአሁ ለኵሎሙ እለ ይሴፍሑ መድኃኒተ ለኢየሩሳሌም ወፈጸሞሙ ኩሎ ዘበሕገ እግዚአብሔር ዮሴፍ ወማርያም ወሕፃንኒ አተው ገሊላ ሀገሮሙ ናዝሬት ጸሎታ ወበረከታ ይሃብሉ ሰብሉነ ዘክርስቶስ ለዓለመ ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰግድ ለወልድ ዘበጠር ከጽመተ እምቅድመ ትገብር ብርሃነ ወአስተባሪ መዓልተ እግዚአብሔር አሐዱ ዘይኮንከ ቤተ በስመ ይሰምዕ ወሰልሰለ መረበብ ኃይል ወትውት አንተ ሰግድ ለወልድ ተሳረር ምድረ ወለምሕያው ትኩን ወእንስሳ ማኅደረ እግዚአብሔር ባሪ በትሐስስ ብክረ ትጸውር ድደ በኃይልከ ዘትነብር ፈጠረ ወእንዘ ተሐንስ መሰረተ ትጽአን ቀመረ እሰግድ ለመለኮት ገባሬ መላእክት በተደሞሙ ምስሌሆሙ ሰብአቱ እንበለ ነቢብ አርምሞ እግዚአብሔር ኃይል ወአዳፌ ነፍስ እንተ ሰጥሞ ድካምየ ትብሶ በሬትከ ወለልብየ ሕማሞ ከመ ወላዲቱ ለወልድ ትጸውር ድካሙ እሰግድ ለመለኮትከ በኃይለ አርምሞ እንበለ ድምፅ ዘባይአ ማይ ይመጽእ እምኀበ ኢምንት አንቀጽ እግዚአብሔር ፈጣሪ ዘተበል ገጽ አሚት እግዚኦ እምለእኩያን አብያጽ ወተመቀረ በቀርየ በግሩም ተግሣጽ እሰግድ ለመለኮትከ ፈጣሪ እሳት ሆይ እንበለ እሳት ካልእ ውስተ ከርሥ ወእሪቅ ቀላይ እግዚአብሔር እሳት አንተ ተአክል በማይ አዳም ገብርከ እግዚኦ በኩሉ ሰናይ ወሐልዮ ዘይደምም ወይትፌሳህ ግብርከ ለላይ እሰግድ ለመለኮት ዘፈጠርከ ቀዳሚ ሰማይ በአርያም ሀበ ወባህሪ ወምስጢር ይተረጎም እግዚአብሔር በባቡር ወጣኔ ፍጥረታት ፍጻሜ ይህንስ በክብሮትከ ህሊናየ ነገረ ምስጢር ቀዋሚ ወይተካልኦ ለአብ በባህሪከ ቅድስያሜ እሰግድ ለመለኮት በራእይ ወአብ እለተፈጥር ብርሃን ይኩን ዘይቤ ይመጽእ ማኅደሩ እግዚአብሔር ብክል እስከ መላእክት ነገሩ ዲያብሎስ እሰ ቀዳሚ አብያ መላው መንበሩ መንገድ ሐሰር እሙ ወረደ እምኩሉ እሰግድ ለመለኮት ዘፈጠርከ ነፍስ ወወቱ ረሰይከ በጠየአን ፍጥረት ቅዱስ እግዚአብሔር በረካይ ወስልሰ አስተንፈሰ ውስተ አፍየ መዓዛ ሕይወት አዲስ የማራሚ የሥጋ ወነፍስ ዘይከውን ተአምሮ መንግሥተ እግዚእነ አምላክነ ወመድኃኒነ ኢየሱስ ክርስቶስ አብን ወዘያነ ምስለ ዘበሰላም ለዓለመ ዓለም አሜን። ወእምዝምረ እግዚእነ ኢየሱስ ክርስቶስ ዮርዳኖስ ሩቀ እምአልባስዮ ወቆመ ማእከለ መዋግደ ባሕር ወሀለወ ኢየብዙኃን ሕዝብ እለ አመፁ ይጠመቁ እምዮሐንስ ወጸውዖ እግዚእነ ለዮሐንስ ወይቤሎ ግብረ ከመ አዘዝከ ወሖረ ዮሐንስ እንዘ ይርእ አንበረ እዴሁ ላዕለ ርእሰ እግዚእነ ወእምዝ አልዓለ ርእሶ ረአዩ ለሰማዩ ምጡቀ እንዘ ይወርድ እምሰማይ መንፈስ ቅዱስ ውስቴቱ በአምሳለ ርግብ ወነበረ ዲበ ርእስየ እግዚእነ ኢየሱስ ክርስቶስ ወበቱ ጊዜ ሰምዐ ቃለ እንዘ ይጸርብ እምሰማይ ወይቤ ዝንቱ ውእቱ ወልድየ ዘያፈቅሮ ወቱ ሰማዩከ ዝንቱ ውእቱ ወልድየ ዘወቱ ገበርኩ ሰማየ ወምድረ ዝንቱ ውእቱ ወልድየ ዘወለድኩከ እምቅድመ አዝማር ወመዋዕል ዝንቱ ውእቱ ወልድየ ዘይትፈለጥ ወዘይትለዓል እምኔ ዝንቱ ውእቱ ወልድየ ዘበአማን ዘከማየ ወሰሙ አርድእት ዘንተ ቃል እምሰማይ ተወሰከ ሃይማኖቶሙ ወጸንዐ ወተሰምዐ ዝንቱ ቃለ ዮሐንስ መጥምቅ ወለአርዳኢሁ ወኵሎም ሕዝብ እለ ሀሎሙ ህየ አመኑ በእግዚእነ ኢየሱስ ክርስቶስ ወይቤሎሙ ዮሐንስ በቃሉ ወኮነ ሰምዐ በጽድቅ እንዘ ይቤ ርኢክዎ ለመንፈስ ቅዱስ እንዘ ይወርድ እምሰማይ ወነበረ ዲበ ምድር ርእሱ እግዚእነ ኢየሱስ ክርስቶስ ወሰማዕኩ ቃለ አብ እንዘ ይክብ ሰምዐ ለወልድየ ወወፅአ እግዚእነ ኢየሱስ ክርስቶስ እምውስተ ዮርዳኖስ ፈጺሞ ሕገ ጥምቀት ወረዱ ብዙኃን መላእክት እምሰማይ ወጸርዎ በክንፎሙ ወአውፅእዎ እምዮርዳኖስ ወእምዝ ሰገዱ ሎቱ ኅቡረ ወሖረ እግዚእ ኢየሱስ ክርስቶስ እምዮርዳኖስ ምስለ አርዳኢሁ እስከ ቦኡ ገዳመ ኢየሩሳሌም ሎቱ ስብሐት ለዓለመ ዓለም አሜን።
ሳይሉ ምሕረት ያሉ ምስለ ኩሎ ህዝበ ክርስቲያን ለዓለመ ዓለም አሜን። ቤተ ክርስቲያን አቡነ ዘበሰማያት ማርያም ራእየ ሰቦሺ በአርያም
كتير نطلق قولي Alright, so let's start. وإذا كل عالم دراسة إذا كل عالم وصل نفسنا سكانا مفصلا وصل سقيها فعلى وجهها وإذا كملنا الفتح من يسوس نمنا بيروس بالسقا وإذا خرج إذا خرج زيادة بدك سالك حسايد أسير أبدا كتور كنا وصلنا كل يوم مقدمة سمعنا هذا بكاء أما دراسة كيو أبصر ما يسأسر بونيو أما تثبت عليه ما أبصر ما يسأسر بونيو تثبت سقيها سوتنا السبارة الله بسم الله الرحمن الرحيم الناس توصل يقولوا حتى إن بدرنا بزعمكم باي باي هوا كتات مزيد كتات تبدلوا وبيدا نزوم أقل ترى عادتين عواتين أسمع حلو من تما حسن من كو حتى إن بدرنا بزعمكم نهاية باي هوا ثاني بابس كل أول يوم فلس كل سنة الناس توصل يقولوا حتى إن بدرنا بزعمكم باي هوا سمعت يقولوا ومحارم على بزملات مكسر زغم كأجزاء أملنا نعلم عدالة تحقنا سوتنا استمرار تنسحم تقبل لا يزال في واد برهكونا بعلم وإذا كل هذه أتمون عدا قلوب نسأل وكسر هم وأجزاء أملنا وعلى عوز بزي محلات مع كذا هذا محلات كذا بس هذا الحين وهي مع أتسرين لي نقول لهم سوتنا استمرار كون كبدل كمل كونات منه وإذا بنزربون بنسرحون بنحسب قدمتنا كأحد الناس لا يغرب لنا جزاء الأملاكنا نسقال وكسب همه وبيت سبت عنا نزل وصلنا دورنا نقول زوام تحيم حتى دنيا زوام كنا أنا كذا هم تحني وبيت نسري كذا باباسات أبا باسيلوس نبزولي كباباس نبزول باباسنا أبا باولس وكرو وأملاكنا نبزول عمتنا نوح زمانات بزكم سلام حلونا وإذا مرح هاجرنا زبرو بسكم سلام حل وصل صلاة تتكهدالو وإذا كان باباساتين يبسكوباساتين كساوسدي أبوناتين أنا بس مازال مرادنا نقدر من باباساتين لدان توارد زي ولنسا تمادن صوتنا السنة ربطن صلاة نبتك بسبتك شكو زبو حد زبرو بأمنة كرسوة تصنعية وإذا من عمال السنة عزموتا بوتاتنا حدثاتنا عاتنا حواتنا ذكرهم نفسه ونسابرها ونساكن يعيقوبن أمبر لأنهم كل بدل مركب كحدث كعاسرهم على المكازنات لنا وحدث برصد مسكحات مسأر معهم كابس مبارات لنا وبيدا تبين عائلة جبل مسوا لنا مرحبنا كل ساعة كابس فتتنا لنا ولا قبل ساعة حجي أبعجيك ساعة زلالة فسيونا كم درجة ولنا وبيدا فأتكلم بذلك كل ساعة نستوعب الناس منا ونسكلهم كل ساعة سمعت هذا سمعت هذا مسعى وسحرنا وإذا يسوع كريستوس مسلم فاس كريستوس مسكنا ستان بوزر كانوا بسال زين علم آمين راسنا كبرنا سلام عليكم سلام بسمنا بركة الصوصان كبارين بركة الصوصان كبارين كبرنا مهارتنا كبرنا كبرنا أملاك آمين أو نزل سمعنا بر
وأن قربان تقبل بجحات يكون بزحات بزمسن صلى وقفت يوم لهم كل ساعة زلالة معنا آمين وكرسوس أملاقنا نبعك ويتانا أبقانا نقريلا مسوحانا مرعز غدكا وزوارك اللهم نزي ما يقولنا وينزل ودكايو أبكي ميغا صار وينهم قبرو حجو باركو أنسايو كل ساعة هوت نفس المسكانة مبسنا نقول وعمودهم فسكوت مسانا خنمو وين تسر حبس منا نسنا نقر الحيوات المذاهب النسيت حتى نبقى نبوس نمر منفس قدس ونقول لهم كل ساعة زلالة ماله بحكي زبزون كأملاك أقول دبكا نسدي ونسون تعبن براطن ونعمين بروك እግዚአብሔር አባዜ ሁሉ ዓለም አምላክን ወብሩክ ወተዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ብሩክ እግዚአብሔር አባዜ ሁሉ ዓለም አምላክን ወብሩክ ወተዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ብሩክ እግዚአብሔር አባዜ ሁሉ ዓለም አምላክን ወብሩክ ወተዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወሮይ ኩሉ ጊዜን ወዘመን ለዓለመ ዓለም አቦታቴን አሕዋቴን ምንታይን አቦታቴን አቴታቴን አሕዋቴን ምንታይ ምንትዝ መስዋዕት ስንጸልዩ መስዋዕትና ቁርባን ይቀበለና አሁንስ አቡነ ቀሲስ በቅዱስ ጸሎትካ ዘክረኒ እግዚአብሔር ያሉዋ መስዋዕትና ቁርባን ሁሉ ገጽ ይቀበለልካ
ቁሙ በፍርሃተ እግዚአብሔር
اليوم بزاد الزيان وكل زمن ورنا نفس سلام حدونا كل زعزع أونا لبن وهازئ كل زيان أملاكنا
صايم ويابون يقول يمن بكر صدنا يحدر سجدوا لا زي عبيه وإذا يذكر سنة زمير أو كان محوين مع تقول مكان مسكك تبعنا حدثنا ما سلتم زوجك ورسالة زون ولك مزامر تخلص عن زون لك تخلص وفي كم بس كل سنة تذكرهم ما بس كل تقبلون زعل كلهم حقيقة حد قلبي زعل كلهم كلا حقيقة حد قلبي يوم ذلك يوم حجورا ذلك زيدك الساعة كل كثيرا كان سرعة تسرعون نصارى قبل تعمل سرعة حقيقة وصصصين كل ما سرع مسافة وتعين بزاسر أو بيتم سمستاني كايها حجراء كرسل أمرك من دلنا لنا مدزوم بعد كسوتنا بالسن أبوتين أحوتين حديد من دائما دلهم قال قال حوانا كلمة يغار صنع يمزلوا كل مؤمنا تدلنا كاملنا ما يقدم على كاس سرقنا كل ما زد حياتنا وصلنا ورسلنا بيتا فردنا بالبرد فردنا بحبنا بربنا وغاءت لبي بدروغنا المزرع ويكام فتت مسام تبدلنا كان عيسى نغط فلت يحمو وقالوا كرسل ويتا كل فترتنا حياتنا سريتها بنا بارفنا كدسنا نسأكبرنا نهدس وخلط حيوم ولو أبيتنا الله من عنا يسوس السماء خمو مسكانا كامل خصها نعم قرر لنا سماء ومسوان وحيد وقوان مساء مصغر بس كل سلسل لهم كل ساعة زلال እግዚአብሔር ተሐረገ በእኛ በመሐመድ ሰለላሁ ዐለይሂ ወሰለም ለምናለና ዳይም አላሁ ወሰለላሁ ዐለይሂ ወሰለም ለምናለና የሳራ ተሰጣ በፍቅር ወስሩስ ከለውና በመሐበና ለምናለና እግዚአብሔር ሁሉ መከራና ብዙ ስራት እንደና ማክስ ነፍሳት ለምናለና እግዚአብሔር ዞም ቆዘና ቅዱሳን ነቢያት ለምናለና ነሳቶም ገበስ ወርወር ናም ረስሙ እግዚአብሔር ብንተወና ለምን ተብለና ታይካናውያን ለምናለና ለዘናቶም ሰማዕታት ቅዱስ እግዚአብሔር ተወና ወርታን ሰባይታት ለምናለና በሰልበና ሃይማኖት ዘይት ለቃሉ ለቤተ ክርስቲያን አገልግሎት ሳቶም ይሙ እግዚአብሔር ነው የዘመናቱን ተወና መንደሰሪጋ ጳጳሳት አባባስ ሊዮስ ወንቲብሱ ጳጳስና ጳጳውሎስ ለምናለና እግዚአብሔር ናይተነ ስልጣን ካባገው ገርሐት ጋቱን ፍራቱን ተሳመ ፈጻመ ወሰም ተጻምታኩ ጻማው ለማትበል መድረሳው ሲል ልምናለና እግዚአብሔር ፍጹም ቅዱስና ኩወም ለሰና ቆርቦም ጻማውን ሁሉን ተሰከረ እንዲያቆናት ልምናለና እግዚአብሔር ለትመቶም ፍጹም ተጋጥኩም ተራት ያቆናትን አገር ተሳትን መዘምራን ልምናለና እግዚአብሔር ማንን ሰማይ ዛዝ ዘካመንፈስ ቅዱስ አብልበን ከህደን ጻማን ተቀበላ መተበለታትን ራዚ ብለን ልምናለና እግዚአብሔር አህዱልና ቆም እግዚአብሔር ምናዋሉ ሆኖ ጾም ለማከበል መደናገር ልምናለና እግዚአብሔር አስሚ ልቁሶም ቆም ልቁሳ ሰባት ልምናለና ወለሰና ሆይኖም ሁሉ እግዚአብሔር ፍጹም ሃይማኖት ቆም ተስዋያንን ልምናለና እግዚአብሔር ሰናይ ዕድል ሓዳቱ ምን ምስራይ ናይ ካልኣይ ልደት ጥምቀትኩም በማሕበረ ቅድስት ሥላሴ ክሓክሞምን እንተሓደስቲ ኣመንቲን ልምናለና እግዚአብሔር ኣመዋሉ ብዙሕ ሰላም ክቦም እንቲ መከራ ኣምላኽ መራሕትና ልምናለና እግዚአብሔር ፍርሃቱ ትኸውን ክቦም እንተመኳንንቲ ሰብ ስልጣን ልምናለና እግዚአብሔር ነፍሲ ወከፍ ዝጥዕሞን መሾን ዘይተዋጁ ክሓስበሉ ክሓልየሉ ምኩሉ ዓለም ልምናለና እግዚአብሔር መንገድ የማርኩመሆም ናማሐደር የውሃብ ሰላም ኩመሶም እንዲሁ ሐልየፍ ስንዝም ሰባት ልምናለና እግዚአብሔር ምንቲነና ዒለፍ ሲሳይብዎም ምጡሚያትን ጽዋትን ልምናለና እግዚአብሔር ፈጽሙ ክረጋጎም ሕዝናትን ጉያትን ልምናለና እግዚአብሔር ካማዞትን ፈትሖም ተስራትን ልምናለና እግዚአብሔር ለማጉረም ኩመሶም እንትመርፋትን ልምናለና
እግዚአብሔር ትርግስን ወነተርትኹም ውስጧን ጻሮም ቆብሎም መንሰሰብ ሰባት ልምናለሆና እግዚአብሔር ብቁልጥፉ ሶም ሕረሰኩም ብልወሎም እንትሕማት ልያትን ልምናለሆና እግዚአብሔር ዕረፍቲ ቦታኦም ክቦም እንትቶም ካብ ቅዱስ ቤተክርስቲያን ዝኾኑ ሰባት ልምናለሆና እግዚአብሔር ብደረቁ የሐሰበ ካቆጥዑ ለምረ ተመሊሱ ዕረፍቲኦም ዝበደላ ቦታትና ንሓዋትና ንሕትና ልምናለሆና እግዚአብሔር ዝናብ ኣብዘለ ስፍራ ከዝንም ዝናብ ልምናለሆና እግዚአብሔር አምላክ ሰው ሰለሞን ሐዋውን ወልድ ምክንያት አምላክ ልምናለሆና እግዚአብሔር ምድሪ ተስርን ከርሰን ፈረፋ መጥረቱ ነውና ዘሩት ልምን በሰላም ፈንና ልምናለሆና ማር በመንፈስ ቅዱስ ተስር ለቢና አብዘቡን ዓቢ ብስሙን ትንመካ መሰለተ ያትና ሐዋትን ትንነት ጦርና ሰሚዑን ኩብር እግዚአብሔር አምላክና ባይና ነው እንስ
كل نبوتنا أملاحنا بحنينا إيسوس كريستوس يقول زبلا نقول توجه محل المنفس من مريم ولا زيامن كم جهة ولا كل سؤال وسؤال ساتي حدش إنسان يقول فنا زين فريق ولفتي قبله سنعشر رأيان مع حالة مع كلتهم كفوا حالة سبع سنين حالة عبيد هنات ስለዚህ መጥፋት ለአብዲ ሰማዕና ያዝያ ንቐልብ ይግባአና እዩ እቲ ብመላእኽቲ ዝተነበረ ቃል ክትዘውዘዝ ግባእ ሓቂ ካብ ኮነ ኩሉ መደብን ዘይንዛዝን ከዓ ኩሉ ዝቕበል ካብ ኮነ ንሕና ግዳን ኩሉ ዝዓቢ ምድሓን ዕሽሽ ክንብል ኩለና ከመይ ጌርና ክንመልቕ ንኽእል እዚ እቲ ብመጀመርታ ብጎይታ ዝተነገረ ድሕነት በቶም ሰምዕዎ ተረጋጊፅና እዩ ኣምላኽ ከዓ بتعاملاتن بزلنا نغراتن بلغين زخنا تعاملاتن بتي كان فقادو زعدلو من فوس قدس جيرو على بزلنا إذا بزعبا الزاربا زلنا أتبس حلمسي تحدي ملافتي أيكزان وقال بليو نسخة تذكروس سبب توايدو وي نسخة تعلو سبب تايدو كاملافتي بقرب زي أتحد كايو أخي بهان بهان بعضهم كلهم أبحث أجانو أجزاء حيوم إلو مسمس
مسكين لا له نقول له خبزه كله العوز يبزو عندك أي حاجة جنا كله خبزه يزوزو عين لنا التي كامل أخي غرب كثير تحتي دوسنا ولا يسوس كلام الرحيات موت حجي أخي رجام جمعان دفيون يبالنا إذا السوق زكاة أبلاها كنت كل سلاس موت أيو التي كله منتم كلون بول سفران ويحال بلون ناب كبير منتي خطوام التي ما يحفظهم الحي بسرعة في السوق بورو تقبو برغنا عطورنا والحكم ኢየሱስ ምስሕኩም ዝኾነ ዝኣምን ዝበለ ኩሉ ካብ ኣምላኽ ዝተወልደ እዩ እቲ ወለዲ ዝፍቅር ኩሉ ከዓ ነቲ ካብኡ ዝተወልደ እውን ይፍቅር እዩ ንኣምላኽ ብምፍቃርን ትእዛዛቱን ብምሕላው ኢና ነቶም ደቂ ኣምላኽ ከምንፍቅሮም ንፈልጥ ንኣምላኽ ምፍቃር ማለት ትእዛዛቱ ምሕላው ማለት እዩ ትእዛዛቱ ከዓ ከቢድ ኣይኮነን ካብ ኣምላኽ ዝተወልደ ዝበለ ኩሉ ንዓለም ይስዕራ እተን ዓለም እንስዓረላ ዓወት ከዓ እምነትና እያ ንዓለም ዘስፈራኸን እዩ እቲ ኢየሱስ ወዲ ኣምላኽ ከም ዝኾነ ዝኣመንዶ ኣይኮነን እቲ ብማይን በደምን ዝመፀ ኢየሱስ ክርስቶስ እዩ ብማይን በደምን እዩ እምበር ብማይ ጥራሕ ኣይመፀን እቲ መንፈስ ከዓ ሓቂሻ ዝኾነ ንሱ እዩ ዝምስክር እቶም ዝምስክሩ ሰለስተ እዮም መንፈስ ማይ ደም ሰለስቲኦም ከዓ ሓደ ዓይነት ምስክር ይህቡ ሰብ ዝህቦ ምስክር ንቕበል ኢና ኣምላኽ ዝህቦ ምስክር ግን ካብኡ ዝዓቢ እዩ እቲ ኣምላኽ ዝህቦ ምስክር ከዓ ብዛዕባ ወዱ እዩ ወዲ ኣምላኽ ዝኣምን እቲ ምስክር ኣብ ልቡ ኣለዎ እቲ ንኣምላኽ ዝኣምን ነቲ ኣምላኽ ብዛዕባ ወዱ ዝሃቦ ምስክር ስለዘይኣመነ ንኣምላኽ ሓሳቢ ይገብሮ እቲ ኣምላኽ ዝህቦ ምስክር ከዓ እዚ እዩ ኣምላኽ ናይ ዘለዓለም ሂወት ሃበና እዚ ሂወት እዚኣ ከዓ ኣብ ወዱ ኣላ እቲ ወዲ ኣምላኽ ኣብኡ ዝነብር ሰብ ሂወት ኣላቶ እቲ ወዲ ኣምላኽ ካብኡ ዘይነብር ሰብ ሂወት የብሎን ወሃበይ ተፍቅረና
ለኩል ያሉ ስለ ኩልና ህዝበ ክርስቲያን ስለገበሩ ጸጋ ዘአብ ለዓለመ ዓለም አሜን። ግብረ ሐዋርያት ምዕራፍ 10 ከቁጥር 34 ክሳብ 39 ሽዑ ጴጥሮስ ከምዚ ኢሉ ክዛረብ ጀመረ። ኣብ ዝኾነ ይኹን ሃገር ንኣምላኽ ዝፈርህ ንዕና ዝገብር እንተሎ ኣምላኽ ቅቡል እዩ እምበር ኣብኡ ኣሎ ከምዘየልዎ ብሓቂ ይረኣኹ። ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ። እቲ ድሕሪ እታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ይኹን። ንኣምላኽ ከመይ ኢሉ ንኢየሱስ በዓል ናዝሬት መንፈስ ቅዱስ ብሓይልን ከም ዝቐብኦ ንሱ ኸ ኣምላኽ ንሱ ስለ ዝነበረ ካብ ኩሉ ፅቡቕ ከም ዝገበረን ንኩሎም ነቶም ሰይጣን ዝኣሰሮም ከም ዝሓወዮምን በዓልኹም እዩ። مستقل ولا كان زين سقطكم فيه وصلكم فيه وزعات قصات كان دغغرا غيراي እግዚአብሔር አምላክና ናብ መስመር አቡና አብርሃም ተወልደም እንደማንሰጀረ አጥን እግዚአብሔር አምላክና መስዋዕት አቡና አብርሃም ተወልደም እግዚአብሔር አምላክና መስዋዕት አቡና አብርሃም ተወልደም እንዲሳው ወልበጃ ፈውት በቂያ ታታዞ ለታሉ وبيتابعوا مسواتنا لازم ما زاد أن نتقبل كل ما بسيسار عن قبل عدد قبل علاقنا قبل سيو جنا عددنا نسوقكم قبلنا وقص الدنيا نزلنا مع مسكنا أنا كنت زبانا قبلنا وكل زبال قوتنا بحق بلسنا فينا بلسنا بعقص كان دقلق عنا تسول سلام كلكم سلك زين الصلاة كما تذكر عليك الساعة بتكسر
ጌታና እግዚአብሔር ኢየሱስ ክርስቶስ አብርሃም ወሰን ወዛው ተፈነሳና ወራተ መሰስ ፈስሙ ዘለኹ ዛሐተ ተሪግና ሃይናይ ወስ ለዚህ ሰዓትኩም ጽሞ ዘለኹም ሰው በደረግና ሃይሰኩም ወዛተኩና ወዛተኩና ሰው ከሰማን ሰላም ሰላም ሟት ግብረና ወብሮኮ ተዋት ጊዜ ኢየሱስ ክርስቶስ አምላክ ወብሮኮ መንፈስ ቅዱስ ታክተው ሃሌሉያ
ጌታና ኢየሱስ ክርስቶስ ስለገለሙ ደስታ ጊዜ ክብር በምስሉና ለምስጋና ይሁን አሜን። ወንጌል ዮሐንስ ምዕራፍ 2 ካብ 1 ክሳብ 14 ኣብ ሳልሳይ መዓልቲ ከዓ ኣብ ቃና ናይ ገሊላ መርዓ ኮነ ኣደ ኢየሱስ ነበረት። ኢየሱስ ምስ ደቂ መዛሙርቱ ድማ ናብቲ መርዓ ተዓዲጉ ነበረ። ወይኑ ምስ ወደ ኣደ ኢየሱስ ወይኑ እምበር የብሎምን በለቶ። ኢየሱስ ድማ ኣቲ ሰበይቲ ምሳኸ እንታይ ኣለኒ ግዜ ገና ኣይበፅሐን በላ። ኣዲኡኻ ነቶም ተሓጠቕቲ ንሱ ዝበለኩ ኩሉ በለቶም። ኣብኡ ኣይሁድ ከምቲ ስርዓቶም ዝመስሉን ከም 2 ወይ 3 ዝንጅሪር ዝሓዛ 6 ኣጋንንት ተቐሚጠን በላ። ኢየሱስ ነቶም ተሓጠቕቲ ነዘን ኣጋንንት ማይ ምልእዎን በሎም። ንሳቶም ከዓ ኣፍ መልእዎን። ሽዑ ሕጂ ቀሪዕኩም ናብ ጎዳስ ውሰድሉ በሎም። ንሳቶም ከዓ ወሰድሉ። እቲ ኣብ ጎዳስ ግና ነቲ ናብ ወይኒ ዝተለወጠ ማይ ምስተዓመ ካበይ ከም ዝወፀ ኣይፈልጠን። እቶም ማይ ዝመሩ ተሓጠቕቲ ግና ይፈልጡ ነበሩ። ነቲ መርዓዊ ፀዊዑ ኩሉ ሰብ ቅድም ፅቡቅ ወይኒ ምስ ተቆርካ ሕማቕ ዘበለ የቕርብ። ንስኻ ግና ነቲ ፅቡቅ ወይኒ ክሳብ ሕጂ ኣስሪሕካዮ ብሉ። ኢየሱስ ነዚ ናይ መጀመርታ ተኣምር እዚ ኣብ ቃና ናይ ገሊላ ገበሮ። ክብሩ ከዓ ገለፀ። ደቂ መዛሙርቱ ብኡ ኣመኑ። ድሕሪ እዚ ንሱ ምስ ኣዲኡ ንኣሕዋቱን ደቂ መዛሙርቱን ኣብ ቅፍርና ከምወረደ ኣብኡ ኩሉ መዓልቱ ተቐመጠ። ፋሲካ ኣይሁድ ቀሪቡ ነበረ። ኢየሱስ ድማ ናብ ኢየሩሳሌም ዘየደ። ኣብ ቤተ መቅደስ ከዓ ኣብዑርን ኣባጊዕን ረጋቢትን ክሸጡ መጅራትን ድማ ተቐሚጦም ረኸበ። ንወን ዝኣመነ ናይ ዘለኣለም ሕይወት ተረፈ። መምህርና ናብዚ መፍልዮ ቁርባን ኣብ ንቐርበሉ ግዜ ብሓጢኣት ንሕልተኝ መስናባኻን ምን ኣለና ተሰላመም የክርስቲያን ሃቲ
በሰኒካነ ጳጳሳት ዘሀገረ አባዬ ደስራ ወዲብር ሳገር አበዊነ ብፁዕ ሊቀ ጳጳስነ አባ ጳውሎስ ወኩሎሙሄ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት አበዛቲ ቤተ ክርስቲያን ቅድስት ወማይበርነ ውስቴና أبلغ كمن بغل أبعدنها زوجا حسب الزواج إليك أصدق صاحب النساء والكونات وحتى نسيهم تبركوا ما بين يسوع سكان المتغرقون خالقون حلفنا ذكرين حتى تما بلا سويمنا سبحان جسمهم زيكم أنا عادكم نسيهم الذي لا كان أصحاب ويتعبوا فلا وشيخ سيامس ومن تلو لا يبيلنا يذكر صوتكم سبحانه أبعدوا بشك على الذي يردى كنت ورخة المركب كنت عدة الحديات كان نتاكم باليوت ولا يزالون
ዘላኮ ለሰብ መለኩስና ሞተ ዘባ ቀዳሚ ወቅናት ሴዛን አብ ወሳትያ ወልድክ እግዚእነ ወመድኃኒነ ኢየሱስ ክርስቶስ ወመላእክተ ኩላ ምድር ሰላምከ እንተ እምሰማያት እንተ ባቲ ሰላም ሰራዊተ ሰማያት ሰብከ እንተ ይብሉ ስብሐት ለእግዚአብሔር በሰማያት نقولنا المفسر والسحاب نحن السحاب دلوقتي قبلنا صلوا سلام وهكذا عمله ቅዱስ ክርስቶስ ማይቀባል ምስጋና ጸሎቱን በረከቱን ምስለ ጳጳሳትና ጳጳሲሎ ብፁዕ ሊቀ ጳጳስና አቡነ ጳውሎስ ይሁን ሀገርና ኤርትራ ኖርዌይን ብረቴቱን ዘላለም አለወና እግዚአብሔር ምስለ ኩልክሙ ቅድመ ዓለም ወእስከ ለዓለም ሃሎ እግዚአብሔር በትስብእቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ዓለም ክሳዘን ዓለም ሰለስቱ አሎ እግዚአብሔር መለኮት አሎ እግዚአብሔር መንግስቱ አሎ ቅድመ ወጋዕታን ጽባዓን ቅድመ መዓልትን ለይትን
መላእክቱ ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረፈ ገጽ ምድሪ ከይተራእየ ሓመድ መላእክት ከይበቁሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስን በረኻትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊትን ባሕርን እግዚአብሔር ኣብ መንግስቱ ኣሎ ንኣዳም በራእዩን ብምስሉን ከይፈጠሩ ትእዛዙ እውን ከየፍረሰን እግዚአብሔር ኣብ መንግስቱ ኣሎ ስብሐት ለአብ ወወልድ ወመንፈስ ቅዱስ ይእዜሰ ወዘልፈን ወለዓለመ ዓለም ቅዱስ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ ዘያክብሩከ በጸሎቶሙ ወበስእለቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት ለዓረፉ በርትዕተ ሃይማኖት كما تنسكر نزع على الزيافة المظلوم بارد عبس مدرها زوكر حبس تلان دبلنا سلام كاسنا عبنا بالكزير عنا صنعك محسوب لبصناعة الحياة تظهر من الناس كل ساعة كنت تكرسها كانت زوكا ولكعود تكرسها سلام عب وأبلغنا من زوكا بالسماء كل حياة زغور سلام سحبنا وبرع حمرت كينهم نزوز تعرفنا سبقنا أحواتنا حتنا نعرف برسوس أبلغنا أبي سالسنا وتلو كله بإحسان قربان قوي كيرا مبرد مغارجان بسعب في الدوان زنبا وعبيد نغلس زحبي بارد وبرسوس أبلغنا بحرتنا نركب سنة أكي ممزلو كل مرات حلو عبيد مبرهان بإنجسن من بركان بصوات زغرو كل تقبل له استجدنا نصبنا كلها حب وصنع ما أسفنا أسرنا وسجدنا ملكون زلون بناري المزاتي السبسو وأملغنا بحرتك الحبنو ومن بنا يذكر سشام خالد سجل لكسيرا ذكرهم ذكرنا رزنا عزوزنا كل ما سمعت من بصحة ذكرنا نعاين حدثنا بارخة وذكرني وبيتا زرافٍ استغام على زلالم حلوه نعبيه يمرم እግዚኦ ተዘሃሎ ለሊቃነ ጳጳሳት ጳጳሳት ቀሳውስት ወዲያቆናት ሕዝበ
ክርስቲያን ሰማይ እስማ ምድሩን ስንትበር መሰረታት ህዝቡ ይደንገጾ ለነብሩ ድንግልና እግዚአብሔር ተወልደ ወከመ ህፃናት በከ እንዘ ይስእል ማንባለ ሙሲሳይ አንሰስተ ወአስራየ ከመ ሰብእ በሰላሳ ክረምት በዮርዳኖስ ተጠምቀ በኃይል መለኮት ገዛእቲ ሰማ ሰዓረ እግዚአብሔር በሰለስነቱ ቅዱስ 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 ይሁን በዓሉ ንጉሥ ቅዱስ ከም ብዙ ተክሉ አራየ
ባህሪ ተሳጊሩ ብቀይሕ ወርቂ መንተሻታ ድዕሪ ደመናትዩ ዘመዛኸ መንዩ መዋቲ ሰብ መገዳ ፈጣንዩ ኣብ ባህሪ ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማዩ ተሓበት ንዓ ዘጥርዩ ምስ እግዚኣብሔር ዓራረኹ ንዓ ፀሉኻ ሞት ይፈቱ ካብ ፀሓይ ካብ ኩሉ ንብረትን ከዋኽብትን ትደምቕ ምስ ብርሃን እናተነፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ተሐድሶ በብትውልዱ ናብ ነፍስሳትካ ትመሓላለፍ ንሳ ካብ ክቡር ዕንቂ ዝበልፅ ኩሉ ክብሪ ኣይማሰሰናን እዩ ምኽሪ ትእዛዘናታ እዩ ጽንዓትን ኣእምሮን እውን ናታ እዩ ነገሥታት በኣ ይነግሡ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስቲ ሰማይ ትወርሶ ንዘብክርዋ ተፍቅር ብዝሕልዋ ጥሕሉ ንኣስሪኻ ሞገስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓትት ብዘፍቅርዋ ጥሪት ምእንቲ ክትህቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈታ እቲ ንኹሉ ዝምርውር ንሱ መገዲ ኣቕምዐ ንሱን ያዕቆብ ፈታዊ ንእስራኤል ቅዱስን ሃቦም ብዙሕ እዚ ኣብ ምድሪ ተረኣየት ከም ሰብ እውን ተመላለሰት እነሆ ንገዛ ርእሳ ቤት ሃነፀት 7 ዓመት ከኣቐመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገና ዘለለት ማዕዳ እውን ኣሰናድአት ኣገልግሎታ ብነዊሕ ስብከት ፍልጠት ዘይብሉ ናባይ የልቅስ እናበለት ለኣኸት ነቶም ኣእምሮ ዝገዘሎም ከዓ ሕብስተ ይብልዑ ወይኒ ውስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለት ግና ብጥብሃት ስጋኡ ዝተበጀወና ንምብሳዞሙ ዝተሸጠና ንዘላለም ዓለም መንግስቱ ዝሓሪና መድሃኒና እዩ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ሰላም አኩሎ በቃሱ ወሐዱ ተቀደማ ወሰው ሰላም ለካን ሰምጃው ነው ናቅደስ በደረሰን ጋር ሰምብሮ ባህሩ ታውታ መታና ኢየሱስ ክርስቶስ ሞገስ መረጥ ሙስሊም መንፈስ ቅዱስ ምስጋና ስርዓት ሙዘለጋሉ ሳን ዘላለም ዓለም አሜን። ሰላም ለኩልክም እዚህ ናይባከ ስጋ ቦታ መታና ኢየሱስ ክርስቶስ ይሁን አሜን። ጸሎቶ ወበረከቱ የሃሉ ምስለ ኩልነ ክርስቲያን ለዓለመ ዓለም አሜን። ወለሰይብሉ ከመ ድልዋን እምንቱ ለኩነኔ ወለአሙ አብተ እግዚአብሔር ይቤሉ አሐዱ እግዚእ ኢየሱስ ክርስቶስ ወአነሂ ምስሌሆሙ ይቤ እስመ ጸሐፍነ እልክተ ቃላተ ይኩና ክፍላተ ወረሰይነ ውስተ ነገረ ዘተብህለ በእንተ ክርስቶስ ውላጤ ወምንተኒ እምአምሳላት ወዘሰ ይፈልጥ ማእከለ እልክቱ ቃላት ወይም ከመ ቃለ እግዚአብሔር አብ ፍሉጥ በገጸፍና ወበእስሒ ዘተወልደ እምድንግል ወካልእ ከትፍና ባህቲቱ ሎት እምኔናሁ በለጥናሁ ወረሰይናሁ ውዱገ ለጉምራ ንሕነሰ ነአምር ውእቱአ ወንብል እስመ ቃል ቅዱስ ዘተሰብአ ወኮነ ሥጋ አሐዱ ህላዌ ውእቱ ዘከመ እቤ ቀዲሙ መኑ ዘየአምር ሶበ ይአትት በእንተ ድሩ ወፎ ኮነ ሥጋ ወበአይ አርአያ ኮነ ብእሴ ቃል እግዚአብሔር ዘውእቱ ዘእምእግዚአብሔር አብ እስመ ውእቱ ነሥአ አርአያ ገብ ወኮነ በአምሳለ ሰብእ በከመ ጽሑፍ በዝንቱ አዲ ንሕነ ነአምር ከመ ውእቱ አሐዱ እምክልኤቱ ህላውያት እለ ይሃብሉ ግብረ እስመ አኮ ውእቱ ዘነበረ በአሐዱ ግብር ኡርየ ህላዌ መለኮት ወህላዌ ትስብእት ዘቀዲሙ ወእመ ኮነ እፎ ሰምረ እንዘ ውእቱ እግዚአብሔር ቃል ይትሃ ወትትሃተ ባህቲቱ ከመ ግብ ትሁት ወእሱር ዘይደሉ ብነ ወይእዜኒ ለእመ ንሕነ ሀተትነ ከመ ነአምር አርአያ ትስብእቱ በአምሳለ ሆቱ ኮነ አሐዱ ክልኤቱ ህላውያት እለ ይሃብሩ ግብረ ዘሃብሩ በአሐዱ ተዋሕዶ እንዘ ይትፈልጡ ኢንግል ንትናገር ወዘእንበለ ኑፋቄ ይትፈለጡ ኢንግል ንትናገር ወዘእንበለ ኑፋቄ ልቡ ለዘብእ ዘየአምር ለሊሁ የአምር ዘኮነ ተዋሕዶ እምክልኤቱ ህላውያት ወይሬኢ ፍልጠተ ማእከሌሆሙ ጉምራ አላ የአምን በአሐዱ እግዚእነ ኢየሱስ ክርስቶስ እግዚአብሔር ወልደ እግዚአብሔር አሐዱ ህላዌ እምክልኤቱ ህላውያት ወይትወድቅ ሃይማኖተ በተዋሕዶ ዘእንበለ ፍልጠት
ሃይማኖት እሰ ለንስጥሮስ ንሱን ሩቅ ውእቱ እምዝቱ ጥቀ ለሊሁ ሰይል በሃይማኖቱ ከመ አምላክ ቃል ሥጋ ኮነ ከመ አምላክ ቃል ሥጋ ኮነ ወኮነ ሰብአ እያእመረ ኃይለ ትስብእቱ ወባቱ ይህም ክልኤቱ እላውያት ወይፈልጦሙ በበይናቲሆሙ ወይረስዮ ለቃለ እግዚአብሔር ለፌ ባሕቲቱ ወእለሲ ዘተዋህደ ወቱ እግዚአብሔር ቃል በካልእ ለፌ ዘከመ ውእቱ ተሳተፈ እሪና ወግብረ ዘመለኮት ወለሊሁ ሰይም ከመዝ እስመ ቃለ እግዚአብሔር ኢኮነ ፍሉተ እምብእሲ ወእንተዝ ኢይፈልጥ አነሂ አዲ ክብረ እንዘይትፈለጥ እምኔሁ በስብሐት ወለአሐዱ እላውያት ኢትስሖሙ በበይናቲሆሙ ወይትፈልጦሙ በተዋህዶ ረስያ ለስግደተ አሐተ ወአዲ ካልአን እለ በአንጾኪያ ያእምሩ ወለክርስቶስ ከመዝ ወለአሙ ይቤሉ ከመ ክልኤቱ እላውያት ይትበለጡ ንሕነሰ ነአምን እስመ ዝንቱ ህልጸት ለመለኮት ወዝንቱ ግብር ይደሉ ኩፍራ በህላዌ መለኮት ወበህላዌ ትስብእት በከመ ይቤ ቅድመ ኢተስሑ ወይትፈለጡ ወአዲ ይብሉ እስመ እግዚእነ ኢየሱስ ክርስቶስ አሐዱ ወበከመ አሐዱ ውእቱ ምስለ ትስብእቱ እንከሰ አሐዱ አካል ውእቱ እምቱሳሄ አንሰ ኢይፈልጥ በኩሉ አርአያ ለዘኢኮነ አሐደ ወኢቶሳህይ ወአንትሙሂ ኢትትወከፍ ፍልጠተ ክልኤቱ እላውያት በከመ ተብህለ ዝንቱ ነዳይ ንስጥሮስ ይተአመን ከመዝ ዘረከበ ንዴቶ ለቱ ለባሕቲቱ ይነብብ ወቱ ወባሕረ ዝንቱ ባሕቲቱ ተፈልጠ ቃለ መጻሕፍት ወይትበሃል እንከ ዘከመ ንባበ ዝንቱ ወይቤ ቦ ዘይትበሃል በእንተ ቃለ እግዚአብሔር አብ ባሕቲቱ ወቦ ዘይትበሃል በእንተ ወልድ ዘውእቱ እምማርያም ከመ ካልእ ውእቱ እምነ ቃል ወለፌ ባሕቲቱ ወመጻሕፍትሰ ቦ ዘይቤላ በእንተ መለኮቱ ወቦ ወይቤላ በእንተ ትስብእቱ ዘውእቱ አምላክ ወሰብ ወቦ ወይቤላ በእንተ መለኮቱ ወትስብእቱ ውቡረ እብል አነሂ ዘንተ ከመ ቦ እምእልክቱ ቃላት ዘይደሉ ለመለኮት ወቦ ካልእ ዘይደሉ ለትስብእት ወእማንቱ በክልኤቱ እላውያት ይከስታሁ ለወልድ ከመ ውእቱ አምላክ ወሰብ ወፍጹም ተዋህዶ ወይዜኒ ይትፈለጡ ማእከለ ቃላት እንተ ተብህለ በእንተ እግዚእ ዘይደሉ ለመለኮት ወትስብእት ይትበሃል ውቡረ በተዋህዶ ወባቱ አእምሩ ዘንተ በጢቅና ከመ እማንቱ ይደልዋሁ ፈድፋደ ለአሐዱ ባሕቲቱ ወልደ እግዚአብሔር ዘውእቱ እግዚአብሔር ቃል ዘኮነ ሥጋ ወይፈልጣሁ ለዝንቱ አሐዱ እግዚእነ ኢየሱስ ክርስቶስ ወይደልወነ ንበል እሎንተ ቃላተ ከመዝ ዘይደሉ ለመለኮት ንብሎ በእንተ እግዚአብሔር ወዘይደሉ ትስብእት ንብሎ በእንተ ትስብእት ወእፎመ ይትዐወድ ዝንቱ ለኩሉ እንዘ እምንቱ ይቀስታ ነገረ በከመ ይቤላ እስመ እግዚአብሔር ቃል ተወልደ እምእግዚአብሔር አብ እምቅድመ ኩሉ ዓለም ወዳሪ መዋዕል ተወልደ እምድንግል ንጽሕት በሥጋ ወአዲ አብጽሐ ካልአ ነገረ በእንተ ተዋህዶ ዘይትነገር ዘእንበለ ፍልጠት ነአምን በድንግል ንጽሕት ከመ ይእቲ ወላዲተ እግዚአብሔር በሥጋ ንተአመን ከመ እግዚእነ ኢየሱስ ክርስቶስ አሐዱ ውእቱ ዘበጽሕ ወይንቡክመ ቃለ እግዚአብሔር ተመየጠ በሥጋ ከመ ቃለ እግዚአብሔር ተመየጠ በሥጋ ተመየጠ በህላዌ መለኮት እስመ ቃለ እግዚአብሔር ይትመየጥ ወይትወለድ
በዝንቱ ነገር ዘተናገርኩ ወይትረከብ ኩምራ አንሰ እያሰሰልኩ ፍልጠተ ቃላት ተነግራ በእንተ ክርስቶስ አላ አእምሮ ለእግዚእነ ይትነገር በቱ ዘቀመ መለኮቱ ወዘቀመ ትስብእቱ ውእቱ እስመ ለሊሁ አምላክ ወለሊሁ ሰብ እምነ መላእክት ማህበ ዝንቱ መምህር ሀበ ንስጥሮስ ኢኮነ ዝንቱ አሐዱ ኢየሱስ ክርስቶስ ክልኤተ ወለእመኒ ይትዐወቅ እምክልኤቱ ወይትውሳሄ አብአ ለተዋሕዶ ተላዌ ዘእንበለ ፍልጠት በአምጣነ ይትዐወቅ ሰብ ከመ ውእቱ እምነ ሥጋ ወነፍስ አኮ ውእቱ እምነ ዝንቱ መምህር ሀበ ሰብ ምስራቅ አሐዱ እላዌ ውእቱ ምስለ አብ ወመለኮቱ አሐዱ እላዌ ውእቱ ምስሌነ በትስብእቱ ወተዋሕዶ ትውሂ እምክልኤቱ በእንተ ዝንቱ አሐዱ እግዚእ ኢየሱስ ዘነአምን በቱ በአሐዱ ክርስቶስ ዘከመ ትምነተ ተዋሕዶ ወኢትውሳሄ ወነአምን በድንግል ንጽሕት ከመ ይእቲ ወላዲተ እግዚአብሔር ቃል ዘኮነ ሰብአ ወረሰዮ ለሥጋ ወነሥአ እምኔሃ አሐደ ምስሌሁ ወመዓመ ጊዜ ተጸንሰ ወቱ ምስጢረ ሃይማኖት በዝንቱ ሊቅ ካልእ ዓመት እምአዋድ በከመ ይቤ ቅድመ እላዌሁ ለሰብ ኮነ ለሞት ወለሙስና በአልቦቱ ለአዳም ወፈቀደ ፈጣሪ ፍጥሮ ዳግመ ዘከመ ሀልዎ ቅድመ ወይከስቶ ወይሙስና ወይብሳት በአብይ አምሳል ይደሉ ይኩን ዝንቱ በእንተ ቃል ማሕያዌ ሁሉ ዘኮነ ሰብአ ከመ ያጽንዖ ለሰብ ነጽር እንከ በልቡና ከመ ኃይለ ምስጢር ወኩለንታሁ ለዝንቱ እስመ ውእቱ ኮነ ሰብአ እንዘ ይወድ ማሕያዊ ውእቱ ከመ በኃይል ዘይትነገር ያርኢ ሥጋሁ መዋኤ ሞት ወሙስና ውእቱ ወይንበል በአይ አምሳል ወበአይ አርአያ ዘከመ ሐጺን ከመ ይትወደይ ውስተ እሳት ይገድፍ እሳት ላህበ ዚአሁ ወግብሮ ወውስቴቱ በዝንቱ ይረስዮ እሳተ ወይሁቦ ኃይለ እሳት እመሰ ዝንቱ እሳት ዘይትገሰስ ይገድፍ ኃይሎ በሐጺን ወዘይመስሎ በአይ ማምሳል ይደክም ቃለ እግዚአብሔር ዘይሐዩ ኩሎ ከመ ያስተርኢ ሥጋሁ ዘይትዋሃድ ወቱ ከመ ውእቱ ማሕያዊ ወበላሂ ወካለ ይቤ ውስተ መልእክቱ ዘጸሐፈ ሀበ ንስጥሮስ ነአምን በኩሉ ዘተብህለ በእንተ እግዚአብሔር ቃል ዘኮነ ሰብአ ከመ ውእቱ አሐዱ አካል ወአሐዱ እላዌ ዘቅዱስ ቄርሎስ እምነ መዝገብ ይቤሎሙ መድኃኒነ ለአርዳኢሁ ወለሐሳት አርክነ ሞተ እንዘ ይበጽሕ ለቱ መኑ ዜና ሞቱ ይቤ ዘንተ ዘከመ መለኮት እስመ ውእቱ ይአምር ኩሎ ወእምድኅረዝ ሰበኮንዴ እንዘ ያንሰሱ ምስለ አርዳኢሁ ወሰብእ ቀርበ ሀበ ዘዘከርናሁ ቅድመ ተስእሎሙ እንዘ ይብል አይቴ ቀበርክምዎ ወዘየአምር ሞቶ እፎኑ ኢየአምር ሀበ ተቀብረ ወሀበ ዘሀሎ ሥጋሁ ውስቴቱ በረከቶሙ ለእሉ መምህራን ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም።
ወበንተ ኩሎ ሞግዚአነ ለይቤሉነ ተዛሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ
وكل ذا سرقا يبارك بسمو قدس العالم مسكنا حالة مسلمة دبكو أو مسلمنا تبحوسكا كورونا أخا بفرا أبدنا صنع أمفكها أبدنا نحضر نحن أسقانا سقانا نحسن سقانا نقبل من سقا ولنا نقبل السعادة ومصاب بريد عارتنا وفصح دون عارت بمنا
ንስኻ ንኣና መንገዲ መንፈስ ምርሓና ንኣና ናህታን ተዳን ጌርካ የሽብኻ ማሕረት ትበሃል ንሳትካ ሲ ብምግባሮም ኢኻ ትምክሮ ከም ዘጥፎም ኢኻ ኣሽበርቲዮም ዝቐደመ በደልና ኣይዘክር ወጎይታ ምሕረትካ ቀልጢፉ ይምፅኣልና ናባኻን ትርእ ናባኻን ንኡይ ናባኻን ንብለት ንዘለዓለም ዓለም ኣሜን Thank you.
እግዚአብሔር አምላክ ይሰውረንና በረከታ ረድኤታ እመብርሃን የኩሎ ቅዱሳን በረከት ረድኤት እግዚአብሔር አምላክ ፈለና ናይዘንበት ኪዳን በረከት ይፈለና ያሰገሩ አርማቲሁ ያሰገሩ ገብረ ጸጋ ዘአብ መንግስት ያውፈ ብርሃን እግዚአብሔር አምላክ ይምረና አቡነ ዘበሰማያት ንገረን مدرختكم بسبعايا ذاك قسمتك سنة علوا هذا قسمتك خزيان وسقول نستعكم نسألهم الله تعالى تعالى يسوس وسكوب سكوب سدهم قدوس دم وسدهم كوسكوس بركهم فتات كنا بسيفتات سكابكم بنت سكاب سكاب بركات بنت كم بحق سرعة يسوس كريستوس ودجال بركات استراويته وتنسيت مريم بدنا حد كان ذكرنا نسوي زغنا حداتكم حدقلكم زعلت إيه معكم بزمس فاي حنكم نزل على معين اليوم على النكوس وأصل الجزيرة كون بنتك سماري على النكوس وأصل الجزيرة يا مثل كلك
ኢየሱስ ክርስቶስ መጽሐፍ ቅዱስ ቤት ሰላም ተምሳና ሰላም ከአምላክና ክርስቶስ ገበረና ስሙ ይክበር አቡ ኮይንካ ሰላም ናገበትና ጉደሰና በረከት ምስተምሳን ግማርያም በረከት ቅዱሳን ገራሚ ይክፈለና ለተመረዝ በደረን አፉ ተባህር ማለት ያድመና ለሰሙና ስከዛ መሐረና ሰላም ፍሬያ ሰማታት ይግበረና ዝበራና ስጋ ሰደረ ደለ ወሰይ መዳን ይግበረና አሚን አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አማሰሩ ወሰሩ ምክር በዛቲ ዕለት ተስካሮሙ ለቅዱሳን ወክቡራን መክሲሞስ ወደማቴዎስ አሃው ውሉዱ ለንጉሥ ሮሜ ለወልድዮስ ወዝንቱ ንጉሥ ኮነ ርቱዐ ሃይማኖት ወፈርሀ እግዚአብሔር ወይገብር ፍትሐ ወጽድቀ ወበእንተዝ ወሀቦ እግዚአብሔር ሁሎሙ ቅዱሳን ቡሩካን ዘኮኑ እምንእሶሙ ከመ መላእክተ እግዚአብሔር በቅድስናሆሙ ወእምንቱ ወትረ ይጸውሙ ወይጸልዩ ወያነብቡ መጻሕፍተ ብሉያተ ወሐዲሳተ በመዓልት ወበሌሊት ወመጾሙ ህሊና ከመ ይመንንዎ እዝንቱ ዓለም ኃላፊ ወይልበሱ አልባሰ መላእክት እንተ ይእቲ አልባሰ ምንኩስና ቅድስት ወአመክነዩ ለአቡሆሙ ንጉሠ ከመ ይህልጎሙ ይሁሩ ሀበ ሀገረ ኒቅያ ከመ ይጸልዩ ውስተ መካን ሀበ የጋቡ ሰለስቱ ምዕት አስርቱ ወሰሞንቱ ርቱዓነ ሃይማኖት ወሰበይቤልዎ ዘንተ ለፍስሐ ፈድፋደ ወፈነወ ምስሌሆሙ አግብርተ ወሰራዊተ ወሰወደሱ ሀገረ ኒቅያ ተባረኩ እምነ መካን ቅዱስ ወእንዝ ሜጦዎሙ ለሰራዊት ሀበ አቡሆሙ ንጉሥ ወፈነወ ምስሌሆሙ ጽሒፎሙ እንዘ ይብሉ ኦ እግዚእነ ንጉሥ ንሕነ ንፈቅድ ከመ
منبر زي فدات وائلة ومهرزي كسرتو هديهم بأحد بإسي ونقص عليه ويبلو ونهر فتو نلبس ألباس القصنا بحابيك ويبلوم وأنسى فرد أبوكم النقوص الله قروا على حجر سوريا اسم بهية اللوب استيس عدد ومنقص هذا وتأيمانو تسمو أبيوس وتوقفوا مكرو وهروا على حجر سوريا ووزوا على أبا أبيوس وكسروا لتو لنعم وتوقفهم وألبسهم ألباسهم القسنا ونبروا هبيه وعملت عجزي رفتو نجرمو ويبيرمو لزكمرية رأيه رأيه كما كجوز بكارس مسا أبيه ويبيرو أزدزومو لولدوك من سيموس ودماتوس كما يمسو أبيه مستقرام أشتكس ويكونني ليتا ولولا رفتك ويبيروك ولودي أنسى كونكو فتو كما رأيه بزوتو أبا مكارس تسبحهم ونعو رئيكوا بمنتس ويبين رفتي هورو حبيهو رفتو هورو فتون عندها ونديو استبير سوريا وهابون الجابير سكا وفوز وغريرة أمرات ومنكرات وتسمع جنهم وسوط الجنوب أعور النجاليات اللي يحولوا ببعيد وينفر مروا بالجنوب اتصال كبابات حمر ويسيسيو الجبردو يوم فلسطين وسيتر يبوكو دلاليان ولمشتنا والبزاعات عمرات ومكرات زي الجبر بدو يوم كونوا بزاعات منافس وكسار يسموه سلموه لقدسان مكسيموس وديماتيوس يوصوا تمثال ومنجوسا يتفوزوا بين اكزيين يسوس واكزيين كريستوس وبوقوتوا معاهد حلو كيسي حبيب هاجر كيسي حبيب بأتي هاجر زينب وستفنون وعطف أمه لبزهان سر ومسؤول موتوا هاجر على القدسان مكسيموس وديماتيوس وسألوهم كما يعلنوهم موتوا يصير كوي وليس أبا مكسيموس كيرتاسة وصحابة وسكتوا زييب بسمو نجزين يسوع كريستوس قال زيابيه سباوت أملاكم لبسوا أبا مكاريوس ولعبون قبور أبا أغويوس لباسي منفس قدوس ويبس بنتو كرتاس وهوز بأتك تسعة وتمت ويبلوك أعواف السماء ونسيهم إذا كرتاس هورو وأنوروا أو تبعتو لكيسي ويسيبها وصوبها وسع وموت وأنكروا كلهم سبع فتفادة وصنبوه للجامعات وبزاعات منكرات يتكبر بالجوام وحتى إذا وسع هذا مستيل مقالته للنقوص هذا الزبائن ورية أسماتهم للروح قدسان مكسيموس ودماتيوس صحوبة وسط تدبابات أحمر وتسألو للك حمر تنتزوكو صحوب ويبينو لك حمر اسم منتو كريتو أعاب ونقوصات وقدسات وانت آمينوتي شاوهم
ጸሐፍኩ አስማቲሆሙ ውስተ ተድባበ አህመርየ ከመ ያድኅነኒ እግዚአብሔር እምስጥመተ ባሕር በጸሎቶሙ ወይቤሎ መኮንን ምንተ ይምስል አርአያሆሙ ወነገሮ ትምህርተ አርአያሆሙ ወአእመረ መኮንን ከመ እሙንቱ ደቂቁ ለንጉሥ ወወሰዶ ለውእቱ ነጋዲ ሀበ ንጉሥ አብሆሙ ለቅዱሳን ወተስአሎ ንጉሥ በእንተ ደቂቁ ወነገሮ አምሳሊሆሙ ወጠየቀ ንጉሠ ከመ በአማን ደቂቁ እሙንቱ ወእምዝ ፈነወ ንጉሥ ለእሞሙ ወለእቶሙ ምስለ ጉዛን ሰራዊት ወሰበ እልያሆሙ ከላ በብካይ አቢይ ወተአምሆሙ ወሰአላሆሙ ከመ ይምጽኡ ምስሌሆን አብሆሙ ወይቤልዎ ለነሰ ይትካለነ ከመ ናማስን ኪዳነ እግዚአብሔር እስመ በጻዕነ ርእስነ ለእግዚአብሔር ወባቱ ንጸልይ ለክን ወለአቡነ ከመ ያድኅነክሙ እምኩሉ መከራ ወበዝንቱ ናዘዝዋ ለእሞሙ ወሀደገቶሙ ወተመይተት እንዘ ተሐዝን ወትበኪ ምስለ ወለታ ወበእንተ ተሰጦታ እምኔሆሙ ወሰበጻት ውስተ ቤታ ነገረቶ ለንጉሥ ኩሎ ዘኮነ ወይቤ ንጉሥ ለሚስቲቱ ወለሰራዊቱ ንብሎሙ ከመ ይኩኑ ለነ መዝገበ ሀበ እግዚአብሔር እግዚእነ ወይበቁነ በጸሎቶሙ እስመ ዛቲ ዓለም ዘሃሎነ ውስቴታ ወክብራኒ ኃላፊ ይእቲ ከመ ህል ወምንቱ ውስተ ረቡዕ መንግሥተ ዘኢሃልፍ ወውእቱ መዋዕል አይረፈ ሊቀ ጳጳሳት ዘሀገረ ሮሜ ወተጋቡ ኩሎሙ ኤጲስቆጶሳት ወሊቃውንት ካህናት ከመ ይትማከሩ በእንተ ዘይሰየም ሊቀ ጳጳሳት ወዘከርዎ ለብፁዕ በክሲሞስ ወይቤሉ በአማን ይደርሱ ለስልጡ ስሜት በጸጋ እግዚአብሔር አብይ ላዕሌሁ ከመ ይፈውስ ብዙኃነ ድውያነ ወብዙኃተ መከራተ ገብረ በደዊሁ እግዚእነ ወለእመ ኮነ ወሬዛ ወመዋዕሊሁ በእንተ ዘኀደረ ውስቴቱ ክርስቶስ ፍጹም ውእቱ በአእምሮ ወምግባር ሰናይ በኩሉ ሕገ ቤተክርስቲያን ወሰበሶሙ ዝንቱ አቡሁ ወእሙ ተፈስሑ ፈድፋደ ወፈኖሙ አብዮሙ መኳንንተ ወጸሐፉ መልእክተ ሀበ መኮንን ሀገረ ሶርያ ከመ ይፈንዎሙ ለቅዱሳን በክሲሞስ ወደማቴዎስ ሀበ ሀገረ ሮሜ ወሶምዖሙ ለሉ ቅዱሳን አዘኑ ፈድፋደ ወተዘከሩ አዘዞሙ አብሆሙ መንፈሳዊ አባ አብዮስ ወተንሥኡ ሶፊያ ወወለዱ አልባሲሆሙ ወሆሩ እሙንቱ ያእምሩ ሀበ ይሃውሩ ወበጽሑ ሀበ ጽሑፈ ባሕረ ኤርትራ ወሰቢሁ ይመጽኡ ይቤር ሎሙ እግዚእነ ውእተ ማየ መሪረ ወይረስዮ ጥዑመ ወፈነወ ሎሙ ረድኤተ እምኀቤሁ ወጸረቶሙ ኃይል እምኀበሉ ወአብያታቲሆሙ ሀበ ገዳማት ቄስ ወበጹ ሀበ ቅዱስ አባ መቃርስ ወነገርዎ ከመ ይንብር በኀቤሁ
ወመሰሎ ከመ እሙንቱ ይብሉ ነቢረ ውስተ ገዳም ወይቤሎሙ ኢትብሉ ነቢረ ውስተ ገዳም ወአውስእዎ ወይቤልዎ ኦ አቡነ እመ ኢክህልነ ነቢረ ዝየ ወእምአኮ ንሐውር ወእምዝ መሃሮሙ ጸፊረ ሆሳዕና ወአርአዮሙ ፈለገ ዘይነሱ እምኔሁ ሆሳዕና ወአምጽአ ሎሙ አሐደ ሕዝባዊ ብእሲ ዘይሰይድ ሎሙ ኪብሎሙ ወያመጽእ ሎሙ ህብስተ ሲሳዮ ወከመዝ ነበሩ 3 ዓመተ ዘይትራከቡ ምስለ ሰብ ግሙራ አላ ኮኑ ይበው ምስለ ቤተክርስቲያን በአልሙሞ ወይነሱ ምስጢራተ ቅድሳት ወይትበየጡ ሀበ በአቶሙ ወአንከረ አቡነ አባ መቃርስ መቅንግሮሙ ወበእንተ ዘይመጹ ሀቤሁ ወይሐወፅዎ አንጣረ 3 ዓመት ወሰአለ ሀበ እግዚእነ ይክስት ሎቱ ግብሮሙ ሀበ ግብሮሙ ወተንሥኡ ሆረ ሀበ በአቶሙ ወተፈሱ ቦቱ በትባለ ወሀደር ምስሌሆሙ ይእቲ ዕለተ ወሰበተንሥአ ለጸሎት ርእዮሙ ለቅዱሳን መክሲሞስ ወደማቴዎስ እንዘይጸልዩ ከመ ሀበ እሳት ይዐርግ እምአፋሆሙ እስከ ሰማይ ወሰይጣናት ይአድውዎ ለሀበ እሳት ከመ ጽልጽያ ወመላእክተ እግዚአብሔር ይሰድድዎሙ በሰይፈ እሳት ወመላእክተ እግዚአብሔር ይስድድዎሙ በሰይፈ እሳት ወሰበኮነ ጽባሕ አልባሶሙ አስኬማ ዘመላእክት ወይቤሎሙ ጸልዩ ለአይሌየ ወእምንቱኒ ሰገዱ ለንቱ ወይቤልዎ ባርከነ አንተ ኦ አቡነ ወጸልይ ላዕሌነ ወሰበጾሙ ገድሎሙ ፈቃደ እግዚእነ ከመ ያዕርፎሙ እምጻማ ዝንቱ ዓለም ሀመ መክሲሞስ ሕማመ ፍጥንት ወኮነ ሥጋሁ ከመ እሳት ወፈነወ ሀበ አባ መቃርስ ከመ ያምጽእ ሀቤሁ ዘይስእሎ ወሶበ ገጻ ረከቦ ዘይቤኪ ወይቤሎ መክሲሞስ ባርከነ አብየ ወይቤ አባ መቃሪ እግዚእነ የአብት እምኔከ ዘንተ ሕማመ ወይቤሎ መክሲሞስ ኦ አብየ አእምር ከመ በዛቲ ዕለት እሰልስ እምዝንቱ ሥጋዬ ወባሕቱ ጸልይ ላዕሌየ ከመ እርከብ ረድኤተ ወሶበ ይቤ ዝንተ በከየ ብካየ መሪረ ወናሁ ርእዮሙ አባ መቃርስ ለማኅበረ ቅዱሳን ነቢያት ወሐዋርያት ወዮሐንስ መጥምቅ ወቆስጠንጢኖስ ንጉሥ ወበጽሑ ወአደውዎ ለቅዱስ መክሲሞስ እስከ ሶበ ወጻት ነፍሱ ክብርት ወቅድስት ወበከየ አባ መቃርስ ወይቤ ብፁዕ አንተ መክሲሞስ ወእሁ ውስተ ጢሞቴዎስ ኮነ ይብኪ ላዕለ እሁ በከየ መሪረ ወይሱሎ ለአባ መቃርስ እንዘ ይብል ሰአል በእንቲአየ ሀበ እግዚአብሔር ከመ ይንሣእ ለነፍስየ ወያጽሐኒ ሀበ እሁየ ወእምድኅረ ተቀብረ ቅዱስ መክሲሞስ በሳልስት ዕለት ሀመ ጢሞቴዎስ ወንግሩዎ ለቅዱስ መቃርስ በእንቲአሁ ወተንሥአ ከመ ይሁር ሀቤሁ ወእንዘ ይሐውር ውስተ ፍኖተ ርእዮሙ ለቅዱሳን ዘቀዲሙ እለ ነሱ ነፍሶ ለቅዱስ መክሲሞስ ወለጢሞቴዎስ እኒ እሁሁ ነሱ ነፍሶ ወአይረጉኦ ውስተ ሰማይ በዐቢይ ክብር ወሶበ በጽሐ ሀበ በዓቶሙ ለቅዱሳን ረከቦ ለጢሞቴዎስ በዘአዕረፈ ወነሶ ወቀብሮ
ምስለሁ መክሲሞስ ውስተ ሀደ መቃብር ወኮነ ዕረፍቱ ለመክሲኮስ አማሰርቱ አርባዕቱ ለወርኃ ጥር ወውስተ ለማቴዎስ አይረፈ አስሩ ወሰብኡ ለዝንቱ ወር በዛቲ ዕለት ወአዘዘ ቅዱስ አባ መቃርስ ከመ ይስመዕ ውእቱ መካን በስሞሙ ወከማሁ ተሰምየ በስሞሙ እስከ ዮም ደብረ መርምስ ወኮነ ሎሙ ተስካረ እስከ ለዓለም ወበጽሐ ዜናሆሙ እስከ አጽናፈ ዓለም በረከቶሙ ቅድስት ተሃሉ ምስሌነ ለዓለመ ዓለም አሜን። ሰላም ለደማቴዎ ዛይጸፈ ትጓሃን አጽፋ አወመክሲኮስ በስጋ ወበመንፈስ ቅዱስ ስጡፋ ሰራዊተ ሰይጣናት ይክሉ ቀሪበ አውደ ምዕራፋ ቦ መልአክ ዘይጸልሎ በትንፋ ወቦ መልአክ ዘይሰድድ በሰይፉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ አስሩ ወሰመንቱ ለጥር በዛቲ ዕለት ወየተ አጽምቲሁ ለቅዱስ ወለብፁዕ ጊዮርጊስ ዳዊ ሊቀ ሰማዕታት በረከቱ ትኩን ምስሌነ ለዓለመ ዓለም አሜን። ዛይበቁም ኩማይለት አዘችሬ አይላፈ ብለተጸምዱከ ዘልፈ ለዓለም ተወከፍ ዘንዴቴ መጽሐፈ እንተረሰከ እግዚኦ ጸቀበለት ውቁፍ መላኩ ቡራን ዘተርፈ ነቢያት ቅዱሳን ሐዋርያት ሰባክያን ሰማዕታት ወጻድቃን ደናግል አዲ ወመነኮሳት ሄራን ባርኩ ወዛቲ መካን እስከ አረጋዊ ብሄድ ሁሉ ስልጣን ለዘጸሐፎ በቅርጣስ ወለዘጻፎ ወለዘአንበቦ ወለዘተርጎሞ በልሳን ሐዲስ ወለዘሰምዐ ቃሎ በእዝነ መንፈስ ወለደሙ ማርያም አራጺተ ኩሉ እምባይ ስውር የማረነ ክርስቶስ ሰላም ለኩም ጻድቃነ ሰማዕት ላይረፍኩም በዛቲ ዕለት መዋዕለ ዓለም አንትሙ በብዙ ትዕግስት አሉ በፈጣሪ በኩሉ ሰዓት በለምሳች ያለ ኢሳ ሞት ሰላም ለኩም ጻድቃነ ዛቲ ዕለት ኩልኩም እድ ዋንስ በአልማቲኩም ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝኩሩነ በጸሎትኩም በእንተ ማርያም ሁሉ ተማኅፀነ ለክርስቶስ በስጋሁ ወደሙ እግዚአብሔር አምላክ ጊዜ ሰዓት የሚሰጡት በረከቱ እግዚአብሔር ይፍጠረና አሁን በሰማያት ይባል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት በኮንስቲት ለጥፎ አሐው ዲያቆናት አቦታት አዴታት መንእሰያት መንግስት አምላክ ለመሰል ዝኾኑ ህፃናት በስመ አብ ወወልድ ወመንፈስ ቅዱስ ሓደ አምላክ ከመይቀኒሆም ከመይበፂሆም ከመይለኹም አሜን ለባህሪ እግዚአብሔር አምላክና በአና ብልኹም አደቁ ዝኸበረ ንስተመስገን ይሁን። እሺ አዋትና ትምህርት ሰንበት እንዳወጣለው ተቀዳሚት መዝሙር ኩልና በስላሴ حفيدنا نعمل وعبد المزمور نزمر Amen.
يسمعنا بالقاوي زماري ملاك يسمعنا أعطاني الحبس ما يحنون دوامي حرام الدائر الله كيف نازلوا قالوا الجليل أتبارنا أسمع قاوي الله لو كنا اللسان فتلو معنا خاء عين ربنا يفتلنا أبدا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወልድ ወልድ መንፈስ ቅዱስ መንፈሳውያን ተሰማሁ ስንክራቤት እግዚአብሔር አምላክ ከመሰናሁ ከመያለሁም አሜን። ወደ እግዚአብሔር አምላክ በቲ ቅዱስ ቃሉ ዝኾነ ኩሉ ጊዜ እንዳትመስገን ነበር ናቱ ናይ እግዚአብሔር አምላክ ናይ ቅዱስ ቃሉ ናቱ ዋዲ ሆነና አቦታቴ ካህናት ከምዃኒ አሕዋቴ ብምስጢር ተልእኮ ዲያቆናት አቦታት ከምኡ ድማኒ አዴታት ኣሕዋት ህፃናት ከመይ ኣለኹም? አሜን። እግዚአብሔር አምላክ በዛ ጊዜ እዚኣ በዛ ሰዓት እዚኣ ካብታ ናይ ርክሰታዊ ክፋታዊ ንእግዚአብሔር አምላክ ምስጋና ዘይርከባ እንትርፈሉ ርክሰታዊ ዝኾነት ሓደ መፂና በዛ ስፍራ እዚኣ ግን ቅድስና እግዚአብሔር አምላክ ዝረአየና ሰማያት መኻፍት ሰማያት እግዚአብሔር አምላክ ተኸፊቶሙ ጸሎትና ትስማዓላ ናብዛ ቅዱስ ቤት እዚኣ ዘምፃና እግዚአብሔር አምላክ ዝኸበረን ዝተመስገነ ይኹን። ልቦናና አንፂና ሓሳባና እውን ሰብሲብና የእግዚአብሔር አምላክ ዝወሃበና ቃል ክንሰምዕ እግዚአብሔር አምላክ ብጸጋ መንፈስ ቅዱስ ንኩሎም ቅዱሳኑ ዝረድአ ንዓና እውን እግዚአብሔር አምላክ ይርዳእና። ሎማዓንቲ ኣብ መዝሙር ዘዳዊት ምዕራፍ 84 ካብ ፍቕሪ 7 ዝነበረ ቃል እዩ ክጅምር ማለት እዩ። እሱ ከዓኒ እስመ መምህረኒ ይህብኪ ይህብ በረከተ ወየሐውር መሃይለ ውስተ ሃይል ወያስተኒ አምላከ በጽዮን ዝብል ነይሩ ማለት እዩ። ካብ ሓይሊ ይኸዱ ኣብ ጽዮን ኣብ ቅድሚ ኣምላኽ ከዓኒ ይቆሙ። ስለዚ እግዚአብሔር አምላክ በኃይሉ ስለዘተንሳአና በኃይሉ ስለዘቆመና በዛ ጊዜ እዚኣ ኣብዛ ቅድስቲ ስፍራ እዚኣ ጽዮን ናይ እግዚአብሔር አምላክ ቤት ናይ እግዚአብሔር አምላክ ቅድስና ናይ እግዚአብሔር አምላክ ንህይወትና ዝኸውን ፈውሲ ንፈወሰላ ቤት ዘምፃና እግዚአብሔር አምላክ ክብሩ ንዑ ይኹን። ብዘይ ናይ ሓይሊ እግዚአብሔር አምላክ ምን ነገር ክንገብር ኣይንኽእልና ማለት እዩ። ሓይሉ እግዚአብሔር ስለዝጎልበተና ሓይሉ እግዚአብሔር አምላክ ስለዝሃበና ግን በዛ ጊዜ እዚኣ በዛ ሰዓት እዚኣ ብናይ ሰይጣናዊ ፈተናዊ ህይወት ከይተታለልና
نفسي كتسفرازي سكبنا علينا زاوير أملا زغبران مستمسكنين يخون باري نفتنا لما عندي كندي تمرتنا كاتو لما عندي أو وانجيل يوحنس معراج كنتا كافة لحالك سابط رعسر تروعات الزنبران كالي عاوزي قال زي عاو سالساي معلتخا نكنا زكنيلا مرعا كونه أدي يوحنس أو نبرت يسوس مستيق مزامرتو نفت مرعا تعجمو نبري كيتانا الملحنا بيسوس كريستوس أكاني أنا قليلا مقدم يوناب مرعا دكيموس انتاي نيرو سلمن تاي خالي كنت مستراو نجرو أبز كجمر نكرلو زاوير أملاك لتحريتنا نملس مالتي أبيرن جنة بجمر ذاكيزين ناي قدوس قال كيدانا وهيوت مسرته بآدم بهوانن ينير مالتي آدم الهوانن زاوير أملاك أبزابيت زي بقدسنا أبا تبخوري بحالية حلال كنور خمسة زاوير أملاك نزنا جرزي نعدم من هواننا بيرن جنة فترة بس كزيزي بس ساعات زين نهدامن نهوانن من إجزاء أما تمس بزين مسمع أم تاولو أو كفاتحة تاوي وتولو هوان نعدم تعزيزان نختخيل عدامون هوان نسمعين يو سيطان حشخ بزوالان هوان قنا أما نقو عدامون هوان تاكفترك تاكفترك سلام زنبرا تاكخون جمبرا تاكخون جمبير كوينات خون جمبير بعصر خون جمبير سلام زنبرا سلامون كتفرون جمبير وشتوب من آتاو زامهر زنبرا ناي زامهر من آتاو خقدرم جمبير لأن إلهم زكابابرو زنبرو كبرت قولينو لأن إلهم كبوها قصو جمبير معناتو نهيوان أدام تايلوان يرو كابزا إسابيلا سيزياب بمولا أخنتا يكون كيزولا ودعكو أنا حتى أتنامي كفاتو أنا رخصة وهيوات ودعكو أيكونا سليكونا يهوان كسيسوالي كسسا لكسسا وهيوات كوينو مالتي ስለዚህ ቀንድ ሚስጥሩ ጎይታና መድኃኒታችን ኢየሱስ ክርስቶስ አማ ያርዳ መስተጠምቀ አገዳሙ ቆሮንቶስ 40 መዓልቲ 40 ሌሊት ምስጾመ ድሕሪ 3 መዓልቲ ናብ ቃና ገሊላ ምኻዱ እንታይ ሚስጥር ነይሩ እዚ ሚስጥር ናይ እግዚአብሔር አማ ናብ ቃና ገሊላ ዝኸደ ፍስሓዊ ሓጎሳዊ ህይወት ኣብቲ ቤት ንሱ ንኽመሊ عبد بيت نسو سلام تفي وزنبر سلاماوي هيوت نخملسي عبد بيت نسو زنبر مرداوي هيوت نخملسي عبد بيزي بساعة زن تشكات عالم زين مرداو بزحوا عبد نوريه بزلنا جزين زمن ساعات لنا نبزلنا أكيد نجزاوير أخبارات أكيد نجزاوير كتسنا أكيد نجزاوير الله مفرح يومي نجزا أرسنا بحاتنا لا توحدنا وش الله الكل كنا የተነዛብሔር ዝኾነ ብርሃናዊ ህይወት ነው ያይካልና ዘሎ ህይወትና በተጣራዊ ህይወት ዝማራ አሉ ዘሎ ጊዜ ይዋተ ባንጌታ መድኃኒ ኢየሱስ ክርስቶስ ናቀና ገድባ መኻዱስ እንታይ ትምስከረ ከና ብዙ ኮነንት ሚስጥር ዝውዳ አብዚ ኮነን ዘበከ ለዚህ ጊዜ ዝምባሬ ጎይታና መድኃኒ ኢየሱስ ክርስቶስ مستعار قدست قدسان زخونه ድንግል ማርያምን ምስለ መዘሙርቱን ናቃና ዘገሊላ መኻዱ ሚስጥርስ እንታይ ነው በዚህ ጊዜ ወይነ መስተወደ አደ ኢየሱስ ወይነ እምበር የብሎም ይላል ወይነ የብሎም ከላ አርስትና ዝይላል ወይነ የብሎም እቲ ወይነ ዝበሃል ዘሎ እንታይ ከምታ ቀደማ ቢለክ ተቀሰል ጸናሑ ሰላም ምስአን ፍቅር ምስአን በረዳ ምስአን ውሽጥና ሰላማዊ እግዚአብሔር አምላክ ጎዲዶ በዚህ ጊዜ እዚህ በፍርሃታዊ አክንድን እግዚአብሔር ንፈርህ ለነገስታት እንፈርሃሉ አክንዲ ለና እግዚአብሔር አምላክ ኃጢአት ምግባር ንፈርህ ለና ኃጢአታው ነገር እንዳገበርና ገንዘብና ንኻዕብተሉ ንፍትነሉ ዘለና ጊዜ ሰዓት አክንድነታን ነፍስና ነፍሲዮ ለኸይት ድብረልና መፍራህ ለነፍሲኤላዊ ህይወት መሪጽና
ንቅድስናዊ ሂወት እግዚአብሔር አምላክ ካባና አርሒቅና ንኽፋኣታዊ ሂወት እንነብረሉ ዘለና ግዜ ዘመን ሰዓት እዩ ዝኸውን ዘሎ ባሌ ሕዋተይ ቀንዲ ምስጢራዊ ወይ መንበር ተወዲዎም ክትብል ከላ በዚ ግዜ እዚ በሰዓት እዚ ቅድስተ ቅዱሳን ድንግል ማርያም ናይ ዶኩሜንት ወይ ናይ ትቤት ምስ ጭንቀት ስለ ዝረኣየት ጉዳይ ኣብ ትዳለወሉ ግዜ መርዓውቲ ብሓስበሉ ግዜ ከወዳእካ እንከሎ ዝደሎ ጭንቀት ኩላትና ንፈልጦ ኢና ይሕዘን ጭቡጦን ይጠፋል ድንግል ነዚ ነገር እዚ ስለ ዝፈለጠ ነዚ ነገር እዚ ስለ ዝተረድአ ወደይ ወይኒ እምበር ተወዲእዎም በለት ወይኒ እምበር የብሎምን በለት ጭንቀታዊ ናይ እግዚአብሔር አምላክ ጭንቀታዊ ናይቶም ህዝቢ ንሱ ትርዳእ እመብርሃን ቅድስት ድንግል ማርያም ብኩሉ ዘመን ሂወትና ትደግፈና ድንግል ንዝሓዘ ኣይሓፍርን ድንግል ማርያም ንሳ ናይ እግዚአብሔር አምላክ መሕደሪት ዝኾነት አጋንንት ከናውፅዋ ዘይክእሉ ንአጋንንት ዘናወፀት ሰማይን ምድርን ክፀርዎ ዘይክእሉ ንሳ እውን ኣብ ማህፀና ዝፀረት ኣደ እያ በዚ ግዜ ዝበለ ጭንቀት ናይቲ ቤት ንሱ ስለ ዝተረድአ ወይኒ እምበር ተወዲእዎም በለ ወይኒ እምበር የብሎምን በለቶ ኢየሱስ ድማ ኣቲ ሰበይቲ ምሳኺ እንታይ ኣለኒ ግዜ ግና ኣይበፅሕን በለ ኣቲ ሰበይቲ በለ ሰበይቲ ዝብል ምስጢር መጀመርትኡ ካበይ ዝመፅእ ከምቲ ዓንቶ ቀዲም ታሪክ ዝነገርኩም ካበይ ዝመፅእ መጀመርታ ግዜሲ ሰበይተይ ዝበላሲ ንመን እዩ ነይሩ ቀጮ ኣማሰጥር ንሄዋን እዩ ነይሩ ምክንያቱ ካብ ስጋይ ነፍሰይ ካብ ስጋይ ስጋይ ካብ ዓፅመይ ዓፅመይ ዝወሰደ እዚኣ ከዓ ንመን ትበሃል ኢልዋ ሰበይቲ ትበሃል ኢልዋ ሰበይቲ ናይ ክብረት ምልክት እዩ ሰበይቲ ናይ ኢየሱስ ክርስቶስ እግዚአብሔር አምላክ ካብ ስጋ ስጋ ካብ ነፍስ ነፍስ ወሲዱ አምላክ ዘላለማዊ እግዚአብሔር አምላክ ምዃኑ ዝገልፅ ምስጢራዊ እዩ ምናልባት እቲ ብድሕሪ ዝመፅእ ዘሎ ቃል ግና ብዙሓት ዓይነቶም ዝዓወሩ ሰባት ኣለዉ ምስጢር ዘይምፍላጥ ምስጢር ንሕና ንፈልጥ እንድሕተ ኮይና ወይ ከዓኒ ዘይንፈልጦ ነገራዊ እንድሕተ ኮይና ንቤተ ክርስቲያን ንሕተታ ሕግኽን ስርዓትን ኣስተምህረና ላወነት በዚ ሕዋትና መዘመራ ክዝምሩ ፀኒሖም ቤተ ክርስቲያን ንሕጋ ምስጢር ዝብል ጠፋእና ተኮይኑ ንቤተ ክርስቲያን መፅና ንሕተታ ንሳ እኮ ኣካል ናይ ክርስቶስ እያ ንሳ እኮ ናይ ክርስቶስ ደም ናይ ክርስቶስ ስጋ ቆሪሳ ንዓና ሂወት ተውህበና ቅድስት ቤት እያ ንዓ ንሕተት ሽዑ ድሕሪ ንሳ ከዓኒ ነቲ ዕንትና ዓዊሩ ጋሪብ ሒዝና ዘሎ ሓጢኣታዊ ዝሆን ሂወት ካባና ኣርሒቓ እቲ ብርሃናዊ ዝኾነ ኢየሱስ ክርስቶስ እግዚአብሔር አምላክ ምስጢር ክትገልፀልና እያ ማለት እዩ ስለዚ እምበኣር ኣብዚ ነገር እዚ ኣዳም ካብ ስጋይ ስጋይ ካብ ነፍሲ ነፍሲ ወሲዳ እዚኣ ሰበይቲ ትበሃል ዝበላ ኣቲ ሰበይቲ ዝበላ ጌታ መድሓኒና ኢየሱስ ክርስቶስ መርኣያ ምስጢር መርኣያ ምስኻኒ ካብ ስጋ ስጋ ካብ ነፍሲ ነፍሲ ወሲዱ አምላክ ምዃኑ ዘርኢ ነገራዊ ማለት እዩ በዚ ግዜ እዚ በሰዓት እዚ ምሳኺ እንታይ ኣሎኒ ግዜ ገና ኣይበፅሐን በላ ምሳኺ እንታይ ኣሎኒ እግዚአብሔር አምላክ ጌታ መድሓኒና ኢየሱስ ክርስቶስ ምስታ ካብ ስጉኡ ወሲዱ አምላክ ዝኾነሲ ከምዚ ቃላዊ ዝክብላው ከሎ ተስተናዕቐ ዘሎ መስለኩም ተስተናዕቐ ዘሎ መስለኩም ኣይኮነን እቲ ቀዲ ምስጢራዊ ናቱ ነገራዊ እንድሕር እንተኮይኑ እቲ ቀዲ ነገራዊ ኣቲ ሰበይቲ ምሳኺ እንታይ ኣለኒ ዝበላ ምክንያታዊ ነገር እንድሕር እንተኮይኑ ነዚ ነገር እዚ ዓብይ ምስጢር ካብኡ ዝዓቢ ምስጢራዊ እግዚአብሔር አምላክ ክገብር ከም ዝኽእል ንክነግር እዩ ማለት እዩ እዚ ግዜ እዚ ጀፊው ገና ኣይበፅሐን ምብፅሕ ገና ምብፅሑ ኣይበፅሐን ዝበላ ምክንያት እንድሕር እንተኮይኑ ጎይታና መድሓኒና ኢየሱስ ክርስቶስ ካብ ስጋ ስጋ ዝወሰዶ ካብ ነፍሲ ዝወሰዶ ኣካሉ ዝገበሮ በዚ ነገራዊ እዚ ኣብ ቀራንዮ መስቀል ተሰቂሉ ንኩሉ ዓለም ድሕነታዊ ዝኾነሉ እዩ ዓብይ ገና
ግዚ በፅሕን ዝብላ ዘሎ ገና ነቲ ምስጢራዊ ንሱ ኣይበፅሕን ዝብላ ዘሎ ምክንያት እንድሕር ተኮይኑ ካብ ስጉ ወሲዱ ካብ ስጋ ወሲዱ ካብ ነፍስ ወሲዱ ዝለበሰ ስጋ ማርያም እግዚአብሔር አምላክ ኣብ ቀራንዮ መስቀል ንሲኦል ስዒሩ እቲ ብርሃናዊ ዝኾነ ገነት ሂወት ኣውሪሱ ብቅዱስ ስጉኡን ብክቡር ደሙን ንዓና ሂወት ከውርሰልና ስለዝተገኘ ነዚ ገለ በፅሕን ዝብላ ዘሎ ነዚ ነገራዊ ነዚ ምስጢራዊ ዝኾነ መሳተር ስለዝደለየ እምበር ስለ ንዕቐታዊ ኣይኮነን። በዚ ግዜ እዚ በዚ ሰዓት እዚ ገና መብርሃን ቅድስት ድንግል ማርያም ቅድስተ ቅዱሳን እንታይ በለት ኩሉ ዝበለኩም ነገር እንታይ ግበሩ በለቶም ግበሩ በለቶም ምስጢር ናይ ወዳ ዝተረድአት ኣደ ምክንያቱ እቲ ከምቲ ቃል ብቃሉ ንሪኦ ዘለና እንድሕር ተኮይኑ ድንግል ማርያም ከምዚ ኣቦን ኣደን ውሉድን ኣደን እንድሕር ተኮራኒፎም እንታይ እዮም ዝገብሩ እቲ ዝተኮርነ ፈቶ ወይ ከዓ እቲ ዝሓረቀቶ ክፍቲ ነራ ግን ኣብዚ መፅሓፍ እዚ ግን ኣይገለፀልና በዚ ግዜ እዚ ዝገለፀልና ምስጢር እንተነይሩ እንታይ ምባሬ ኩሉ ዝበለኩም እንታይ ግበሩ ኩሉ ዝበለኩም ነገር ግበሩ ማለት ድንግል ማርያም ኣብዚ ነገር እዚ ኣብ ሰዓት እዚ ባሬ ኩሉ ዝበለኩም ነገር ግበሩ ምባላ ሕጊ ናይ እግዚአብሔር አምላክ መንገዳዊ ሂወት ምኻድና በቲ ፅድቂ ናይ እግዚአብሔር አምላክ ዝኾነ ዘለኣለማዊ ሂወት ምምራሕና ነገራዊ ንሱ ዝብለና ኩሉ ነገራዊ ንሱ ልዕሊ ኩሉ ስለ ዝኾነ ንሱ ዝበለኩም ግበሩ ምክንያቱ ነቲ ምስጢር ንሱ ዝገልፆ ኣምላክ ስለ ዝኾነ ማለት እዩ። ኣብኡ ኣይሁድ ከምቲ ስርዓቶም ዝፀንሕሉ 2 ወይ 3 ዘንግሪር ዝሓዙ 6 ኣጋንንት እምኒ ተቐሚጠን ነበራ። ኢየሱስ ነቶም ተዓጠቕቲ ነዚ ኣጋንንት ምልእዎ በሎም ንሳቶም ከዓ ኣፍ ንኣፍ መልእዎ ሽዑ ሕጂ ቀዲሕኩም ነቦ ዳስ ውሰዱሉ በሎም ንሳቶም ከዓ ወሰዱሉ። እቲ ኣቦ ዳስ ግና ነቲ ወይኒ ዝተለወጠ ማይ ምስ ጣዕሙ ካበይ ከም ዝመፀ ኣይፈለጠን። እቶም ማይ ዝመልኡ ዓጠቕቲ ግና ይፈልጡ ነበሩ። ነቲ መርዓ ፀዊዑ ኩሉ ሰብ ቅድሚ ፅቡቅ ወይኒ ምስ መርዓዊ ፀወዐ። ኩሉ ሰብ ቅድሚ ፅቡቅ ወይኒ ምስ ሰኸሩ ከዓኒ እቲ ሕማቅ ዝበለ ይቐርብ ንስኻ ግና ነቲ ፅቡቅ ወይኒ ክሳብ ሕጂ ኣፅናሕካዮ በሎ። ኢየሱስ ነዚ ናይ መጀመርታ ተኣምራት እዚ ኣብ ቃና ዝግላ ገበሮ ክብሩ ክግለፅ ከዓኒ ደቂ መዛሙርቱ ብኡ ኣመኑ ይብለና። መጀመርታ ነገራዊ ቃና ዘገሊላ ዝፈፀመሉ ጎይታና መድሓኒና ኢየሱስ ክርስቶስ ኣብዚ ነይሩ። ሕዋተይ እቲ ናይ ቅዱስ ቃል ኪዳናዊ ዝኾነ እግዚአብሔር ኣምላኽ ዝባረኸ ሂወትና ቃል ኪዳና ሎሚ ይባርከና። ምክንያቱ ሎሚ ኣብ ክንዲ ቤተክርስትያናዊ ምክሪ ግዜ እንሰምዓሉ ሰይጣናዊ ምክሪ እንሰምዓሉ ክንደይ ሓዳራዊ ሂወት ዝተበታተነ ሂወት ኣሎ። ክንደይ ሓዳራዊ ሂወት ክርስቶስ ዘይነገሰሉ ሓዳራዊ ሂወት ኣሎ። እንታይ ዝበሃል ብሎሽ ከባህል ኣለሲ ሳምቡር ዝበሃል ሓቂ እግዚአብሔር ዘይባረኾ እግዚአብሔር ዘይቀደሰ እግዚአብሔር ዘይከበሮ ሓዳራዊ ሂወት መሰረታዊ ሂወት ንዓና ብቅድስናዊ ሂወት ከብረና ዝኽእል እዩ። ብቅድስናዊ ሂወት ዝኣሰብና ቃል ኪዳናዊ ሂወትና እውን እግዚአብሔር ኣምላኽ ዝኸብረሉ ንእግዚአብሔር ኣምላኽ ካኒ ዘኽብሩ ውላድ ንወልድ መድሕሪኡ ማለት እዩ። ስለዚ እግዚአብሔር ኣምላኽ ንዓይ እንድኹም ባሪኡ ብሓጢኣተይ ብክፋተይ ከይፈረደ መፀ ግዜ እዚኣ በዛ ሰዓት እዚኣን ብቅዱስ ቃል ኪዳኑ ንኸስተምህር በዚ ናይ ቃል ኪዳን በዚ ናይ ቅዱስ ቃሉ ንኸስተምህር ስለዝፈቐደ እግዚአብሔር ኣምላኽ ዝኸበረን ዝተመስገነ ይኹን። ብክፋ ይኹን ድፍረት ብስሕተት ካብ ዝገበርክዎ ኩሉ ማእሳት ኣብ ሓጢኣተይ ፈቲሑ እግዚአብሔር ኣምላኽ ኣብቶም ናይ ቅዱሳን ክብሪ ዘለዋ ሰማያዊት ኢየሩሳሌም ከንብረና ናብቶም ናይ እግዚአብሔር ኣምላኽ ሰናይ ቅዱስ ካባረክነና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትሐኮቱ ይሰፋ ስምረ እግዚአብሔር አምላክነ ወትረ በኩል ጊዜ በኩል ሰዓት አሜን።
قال تسمعنا الجامع قال تسمعنا قال تسمعنا أمين بيتاجن نايجي مسجد يزودل زودل أنا هاب من أنا زودلنا نشي حاولت أنا يسوق قويلنا ني بسمع بقول مسؤول على أملاك سلام إزاي مسؤول ما يكون ظهوركم زي كريستيان والعزبة عالكنية لقيت أنا أملاك من معنا يسوع تأتي قبلنا كمون كان زقلنا زي أملاك سلام سبحانه كل كلام معيونه حبشاو إذا عرفت كريستياننا حبلتها كان معارف سيزلين كنزتن الله يسلم زخانة سباق أبواب بسلبت العدد حدا ولا حفتك تشل سماشي تشل بعد قداسة أخيرا بجيب خمسة كنحبر نفتو صح سمعتنا كلنا الكريستيان نستخدم إنه لو حسابات عزنا بتقدس مثل بتكريستيان حضراتهم كاب سباق أبواب ضد بازيا صح سمعت مالتي لو معك الكريستيان سلسلني وزمت لها على الحادث سلبت نسبت أخيرا حبشاو زغل إنه الكريستيان نستخدم برنايو ريتول أخيها هنا حسابات إنها المثل زاوية إلى كفلنا قال زغل نبت الكريستيان يدري الناس حاسبنا يخدز التدرينا السبخ أقوياء نحب الرمو تزال النبات تزال يخلنا شرحات الكريستيان نستخدم شعوب نمثل قال أبكار بيت الكريستيان ميلان صاحب زلنا كلنا ماشي أرجعنا أول فينا كتير هذا الكريستيان هيتكلم كتير وتي سلذي يتكلم ويتا أولتين عاد تعرفون ويتا حلوتين عاد تعرفون ما تم الكريستيان حاليا ما تكتمل سلذي نحرق كل كهالينا كيف كتير هيتكلم ميلان صاحب أبكي دلنا هيكون الجين تعود الكريستيان تعود مثلا كون عاد نقدر تعينا عاد نقدر الكريستيان حتى نورنا وزينا عاد تعرفون نايك بعلم الدينو كابو كسمسنا مرة زينا شعنتهم نوران آخر سنة نسبرهم نحر أذن يرنا نقال خينها كابزي وزينا أو الخيمات كل حاجة يجب الحسن نعوذ بالكت أبتي جروبنا يمكن هاي واتساب سدلنا في تايبان أو أخينا تمر معنا سلز معنا زائر عمله يوم سلامكم الشيء أو منا وتصلت عزم سلام